بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. ከመይ ትኾኑ? إن شاء الله طيبين። ከመይ ትኾኑ? ሰብ ትኣትዉ። ኦኬ፣ مرحبا بكم። ሰላም ምጹ ኩልኻትኩም። እዛ ኣርእስቲ ትርእይዎ ዘለኹም፣ ቅድሚኡ ግን ሓደ ሓደ ሓበሬታ ክህልወኒ እዩ። ስጋብ እትው እትው ትብሉ። እቲ ሓበሬታ ከዓ ጠብዓን ሕጂ ብዛዕባ እቲ ኩነታት ናይ ትግራይ ዘሎ፣ እዚ ናይ ጦርነት ይኹን ዋላ እቲ ኩሉ ዝርከብ ዘሎ፣ ኣቐድም ኣቢለ እውን ነጊረኩም እየ ነይረ። ምናልባት ብተፈላለየ ኮንታክት ትገብሩኒ፣ ብቴሌፎን ይኹን ዋላ ብመልእኽቲ ትልእኹለይ፣ ብዛዕባ ናሃተይ ኩነታት ነጊረኩም ነይረ እየ። ምክንያቱ ብተፈላለየ ሰብ ብተፈላለየ ነገር ክትርጎም ይኽእል እንድዩ። ግን ኣነ ንዓይ እቲ ሕልናይ ዝፈቕደለይን እቲ ንኣነ ዝኣመንኩሉ እየ ክገብር መጠረሽትኡ፣ ካብ መጀመርታን ካብ መጠረሽታን ገሊፀ ነይረ። እሱ ከዓ ኣነ ሕጂ ኣብዚ እዋን እዚ በቲ ዘለናዮ ኩነታት ተመልከተ ብዛዕባኡ እየ ኣስፊሐ ክሰርሐሉ ዝደሊ ማለት እዩ። ስጋብ እቲ ዝምነየሉን ዝፅበዮ ዘለኹን ናይ እዚ ህዝቢ ተወፂዑ ዘሎ፣ እዚ ዝጭፍጨፍ ዘሎ ህዝቢ ስጋብ ሕጂ 50 መዓልቲ ገይሩ ምንም ዘይተገበረሉ ነገር ህዝቢ፣ ብተፈላለየ ሰባት ከኣ ስቲል ስጋብ ሕጂ 50 መዓልቲ ገይሩሲ ሓሶት ምዃኑ፣ ፕሮፓጋንዳ ምዃኑ ምእማን ተኣብዩ ዘለኹም ሰባት ኣነ ብጣዕሚ እዩ ዝገርመኒ። ከምኡ ስለ ዝኾነ፣ كل ميسر لما خلق له። ረብል ዓለሚን ነቲ ዝኸለቆ ጉዳይ እዩ ዘዋፍሮ። ንዓይ ከዓ ረብል ዓለሚን ነቲ ዝኸለቀኒ ጉዳይ ከዋፍረኒ እዩ። ኣብቲ ዝበለፀ ቦታ ከዓ ከቐምጠኒ እዩ። ኣነ እምነት ዓቢ ስለ ዘለኒ፣ ስጋብ ምስ ውፁዓት ስጋብ ዝኾንኩ፣ ስጋብ መጠረሽታ፣ ምንም ዘሕፍረኒ ይኮነ፣ ዘጣዕሰኒ ይኮነ፣ ምስ ሃይማኖተይ ምስ ዲነይ ዝቃወም ኣይኮነን። ብኣንጻሩ እምበሺ እቶም ሃይማኖተኛታትን እቶም ኣስላም ኢና ዝብሉ ስጋብ ሕጂ ናይ ውፅዓት ድምፂ ዘይሃቡ፣ ስጋብ ሕጂ ጥራይ ብተቃውሞን ብተፈላለየ መንገዲ ዘርእዩ ዘለዉ ንሳቶም፣ ብጣዕሚ ብኣቶም ሓዘን እንዳተሰማዓኒ፣ ግን كل إناء ينضح بما فيه ኢሎም። ኩሉ ዝኾነ ዕትሮ፣ ኩሉ ግዜ ነግረኩም እየ፣ ዕትሮ ዝመላእኻዮ እዩ ዝግልብጥ። መዓር ተመሊእኻዮ መዓር የውፅእ፣ ፅልኢ ተውፂኻዮ ፅልኢ የውፅእ፣ ኣራንሺ ተፀምቆ ተመሊእኻዮ፣ ኢናእ ማለት ዝኾነ ዕትሮ ነገር ዝመላእኻዮ እዩ ዝወፅእ። ተገልበጥካዮ ጣፍ ተመሊእኻዮ ጣፍ የውፅእ፣ ስርናይ ተቢልካዮ ስርናይ የውፅእ፣ ነቐዝ ተመሊእኻዮ ነቐዝ የውፅእ። እቲ ነፍስያና ድማ ከምኡ እዩ። ንሕና ውሽጥና እንታይ ኢና መሊእናዮ ዘለና? ተመሊእናዮ ዘለና ይወፅእ ኣሎ። ኣብዛ ፈተና እዚኣ ከዓ ናይ ኩሉ ሰብ፣ ናይ ኩሉ ሰብ ነናቱ ሕማቕ ድዩ መሊእዎ፣ ፅቡቕ ድዩ መሊእዎ፣ ፅልኢ ድዩ መሊእዎ፣ በቐል እዚ እንታይ እዩ ዝበሃል፣ ሕነ ድዩ መሊእዎ፣ ኩሉ ነናቱ የውፅእ ኣሎ። ስለዚ ኩሉ ይትፋእ ኣሎ፣ ይወፅእ ኣሎ። ስለዚ ነናቱ የርኢ። እዚኣ ዮም ልቅያማ እኮ ከምኡ እያ ክትከውን። ዮም ልቅያማ ደኣ እንታይ ድዩ መሲልኩም? ኩላህና መመፅሓፍና ሒዝና ክንቀርብ እኳ ኢና። እንታይ ጌርካ ኣብዛ ዓለም? መፅሓፉ ኩሉ ነናቱ መፅሓፍ ክወሃብ እዩ። ሓንቲ ብሓንቲ ዓባይ ምስ ንእሽተይ ክትግለፅ እያ ሽዑ። ምሽጥር ዝበሃል የለን ኣብቲ ሽዑ እዋን። መን እዩ ሓሳዊ? መን እዩ ናይ ብገንዘብ፣ እንታይ እዩ ዝበሃል፣ ብሃይማኖት ገይሩ ንግዲ ዝገብር? መን እዩ ንብሓቂ ዓላማ ዝገብር? መን እዩ? ኩሉ ክወፅእ ዮም ልቅያማ። ሕጂ ግን ኣይፍለጥን እዩ ብዚ ዱንያ እዚ። ኣብዚ ዱንያ ሕጂ ኣይፍለጥን እዩ። ኢላ ረብል ዓለሚን ዘተበቶ ተዘይኮይኑ ኣይፍለጥን እዩ። ስለዚ ኩላትና ነናትና ንግበር እሞ፣ ንስኻትኩም ናትኩም ግበሩ እሞ፣ ኣነ ኸዓ ናተይ ክገብር እንድየ፣ ኣፍታ ዮም ልቅያማ ኸዓ ክንራኸብ ኢና። ሽዑ ኣፍታ ዮም ልቅያማ ክንራኸብ ከለና፣ ናይ መን ቀልቢ እዩ ፅሩይ ነይሩ፣ ናይ መን ቀልቢ እዩ ረሳሕ ነይሩ፣ ናይ መን ቀልቢ እዩ ንፅቡቕ ዝሓስብ ነይሩ፣ ናይ መን ቀልቢ እዩ ንሕማቕ ዝጥቀም ነይሩ፣ ኩላህና ቀቀልብና ክወፅእ እዩ ሽዑ። ስለዚ ኣይትሸገሩ፣ ኣይትሰከፉ፣ ኣይትተሃወኹ። መዓልቲ ኣሎ እኮ እዩ፣ ንኩሉ መዓልቲ ኣለዎ። እቲ ዮም ልቅያማ ዝበሃል ከዓ ተኣምንሉ እንድሕር ኮንኩም ንስኻትኩም ከም ኣስላም፣ ኣነ እውን ይኣምነሉ እየ፣ ኩሉ ሰብ ይኣምነሉ እዩ። ኣብኡ ክንራኸብ ኢና፣ ኣብኡ ፊት ንፊት ክንራኸብ ኢና። ናይ ኩላትና ስራሕ ክወፅእ እዩ። ሕጂ ማንም ንማንም ፈራዳይ ክኸውን ኣይክእልን እዩ። ለኣነ ንዓኹም ኣይፈርደኩም፣ ንስኻትኩም ንዓይ ትፈርዱኒ። ፍርዲ ብረቢ እዩ። ስለዚ ኩላህና ሰስራሕና ንግበር፣ ሰስራሕና ንግበር እሞ እቲ ውሽጥና ዘሎ ድማ ይትፋኣዮ፣ ይውፃእ። ወፅእ ከ ኣሎ፣ ይረኣይ ድማ ኣሎ። መን እዩ ሓቀኛ፣ መን እዩ ሓሳዊ፣ መን እዩ ሙናፊቅ፣ መን እዩ ውሽጡ ፅልኢ መሊኡ ሕጂ ዘውፅኦ ዘሎ ይረኣይ ኣሎ እዩ። ስለዚ ብተፈላለየ ርእይቶኹም ዘለኩም ኣባይ ኣይገርመንን እዩ። ኩሉ ዋሕድ በብናቱ ርእይቶ ክህልዎ እዩ። ምክንያቱ ኣነ ግን ንናተይ ዓላማ እዩ ዝሰርሕ፣ ናተይ መሰጅ፣ ናተይ መልእኽቲ ንዑ ስለ ዝሰርሕ ኣነ ኣይትፈልጠኩም ኣይትፈልጡኒ። ሕጂ ብዛ ፌስቡክ ኢና ተራኺብና። ታይነተይ ኣይትፈልጡኒ፣ ታይነትኩም ኣይፈልጠኩም። ማንም መፂ ንዓይ ክውንነኒ ኣይክእልን እዩ። ሕጂ ላ ጀማዓ ወላ ጉሩብ ወላ ዑለማእ ድዮም ኢሎም ነፍሲ መቐሚጦም ወላ ሓለፍቲ ድዮም ኮይኖም ወላ ማንም መፂ ንዓይ ክውንነኒ ይኽእልን እዩ። ኣነ ዝውነኒ ቁርኣንን ሱናን በስ። ቁርኣንን ከምቲ ረሱል ሰለላሁ ዐለይሂ ወሰለም ዝበሎ ክልተ ነገር ገዲፈልኩም ኣለኹ ብድሕረይ፣ ንዐን እንድሕር ሒዝኩመን ኣይትጠፍኡን ኢኹም ኢሉና። ኣይነን እዚአን ከ ቁርኣን ወሱነቲ፣ ቁርኣንን ናተይ ሱናን ናተይ መንገዲ ናተይ መምርሒ ኢሉና። ሙሽ ናይ እከለ ጀማዓ ናይ እከለ ጀማዓ ናይ እከለ ጀማዓ ዘይኮነ ናተይ መንገዲ ተመሪሕኩም ኪዱ ኢሉና ረሱል ሰለላሁ ዐለይሂ ወሰለም። ኣነ ቁርኣን ገዲፈልኩም ኣለኹ፣ ናተይ ኣሰራርሓ ናሃተይ ኣነባብራ ኣብቲ ህይወተይ ዝገብሮ ዝነበርኩ ንዑ ርኢኹም ካብኡ ትውሰዱ ኢሉና። ንስኻ ብናይ ረሱል ሰለላሁ ዐለይሂ ወሰለም ትኸይድ እንድሕር ኮንካ ንዓይ ኣብዚ ጉዳይ እዚ ኣብዚ ነዞም ተበደሉ ነዚ ተዘለሙ ጠጠው ምባለይ ጌገኛ ኢኺልካ ምቕማጥካ ናይ ህይወት ናይ ረሱል ሰለላሁ ዐለይሂ ወሰለም ኣይትፈልጦን ኢኻ ማለት እዩ። ኪድ ፍለጦ ንቐደም፣ ኪድ ተማሃሮ ንቐደም። ከመይ ገይሩ እዩ ረሱል ሰለላሁ ዐለይሂ ወሰለም ኣብቲ ሕብረተሰባት ኣብ ተፈላለየ ሲትዌሽን ከመይ ገይሩ ይፈትሕ ነይሩ? ፍትሒ ከመይ ገይሩ የምፅእ ነይሩ? እስልምና እኮ ንፍትሒ እዩ መፂኡ። እስልምና ንሽግር ኣይመፀን። እስልምና ንባእሲ ምስ ካልእ ኣይመፀን። እስልምና ንኸናዓቕ ካልኦት ሰባት ኣይመፀን። እስልምና ንኻልእ ሃይማኖት ከጥፍእ ኣይመፀን። እስልምና ዳዕዋ እዩ። እስልምና መፀዋዕታ እዩ። ትዕድሞ፣ ሓደ ሰብ ንመርዓ ትዕድሞ። ክንደይ ሰብ ኢኻ ትዕድሞ? መርዓ ጓልካ እዩ፣ መርዓ ወድኻ ሰብ ትዕድሞ። ንዑ እዛ ዕለት እዚኣ መዓልቲ እዚኣ ኣነ መግቢ ገይረ መርዓ ገይረ ኢልካ ትፅውዕ ሰብ ተገድዶ ዲኻ? ብሓይሊ ናብ መርዓ ጓለይ ዘይመፀኹም ዋላ ቆልዓ መርዓ ወዲ ኢልኩም ትግድዶ ዲኻ? ኣይትግድዶን ኢኻ። ዕድመ ይበሃል። ዳዕዋ ማለት ዕድመ ማለት እዩ። ትዕድሞ፣ ንዓ ኢልካ ትዕድሞ። እዚ ሰብ እዚ ድማ ምናልባት ስራሕ ይህልዎ፣ ምናልባት ኣይጠዓሞን፣ ምናልባት ካልእ ምኽንያት ይህልዎ። ብተፈላለየ መንገዲ ገሊኡ ሰብ ክመፅእ ይኽውዕል ይፍታ መርዓ ጓልካ ዋላ መርዓ ወድኻ ተሓጒሱልካ ክኸይድ እዩ። ገሊኡ ከዓኒ ነናቱ ምኽንያት ኣለዎ። ከምኡ እዩ እስልምና ከዓ። እዚኣ እስልምና ረብል ዓለሚን ኣብፀሓያ ንዓለም ተባሂሉ ረሱል ዐለይሂ ሰላም ኣብፂሕዋ፣ ንዓለም ኣብፂሕዋ። ንስኻ ድማ ኣንታ እስላማይ በልغ ዓኒ ወለው ኣያ ተባሂልካ። ወላ ሓንቲ ኣያ። ኣንታ፣ ኣንታ፣ ኣንታ ብጣዕሚ ትገርሙ ህዝቢ እኳ ኢኹም። ኣንታ ሕጂ ወፂኹም ኣብዚ ጌጋ ዘይበልኩምሲ፣ ሕጂ ሕነኹም ተውፅኡ ዘለኹም፣ ኣብ ዓዲ ዘለዉ ሕነኦም የውፅኡ ኣለዉ፣ ኣብዚ ደገ ዘለኹም ከዓ ሕነኹም ተውፅኡ ኣለኹም። ኩሉ ሰብ ግን ኣይኮነን። ኩሉ ሰብ ኣይኮነን። ኩሉ ሰብ ኣይኮነን ከምኡ ዝገብር ዘሎ። ላኪን ኣንቱም ሕነ ተውፅኡ ግን ተውፅኡ ኣለኹም። ንሪኦኩም ኣለና። ኣብ ናይ ደገ ትተፍእዎ ዘለኹም ዘረባታት እኳ ንሰምዖ ንሪኦን ኣለና። ስለዚ ኣብዚኣ ኣምር ብልማዕሩፍ ወናሂ ዓነል ሙንከር ዘይገበርኩም ኣብ ካልእ ግዜ ፍጹም። ኣብዚኣ ድማ ንዓና እስላማይ ሓውና ክኸውን ደይከኣለ ብዛ ሰዓት እዚኣ ንመጻኢ እውን ሓውና ክኸውን ኣይኽእልን እዩ። ትማሊ ኣነ ዝበልክዎ ከዓኒ ንህዝቢ ትግራይ፣ ንህዝቢ ኩሉ መጸዋዕታ ዝገበርኩሉ ንኽንጸል ክጽዕር ኣለዎ ዝበልክዎ ሕጂ እውን ክደግሞ እየ። ትማሊ ድምፂ ጽቡቕ ኣይነበረን ኣብቲ መጀመርታ፣ ሕጂ ከማን ድምፂ ኣለዎ ወላ የብሉን ንገሩኒ። ድምፂ ኣለዎ ድዩ? እስከ ሓደ ሓደ ብሉኒ። ጽቡቕ ድምፂ ተኾይኑ ከይሓተትኩም። ትማሊ ማኪና ኣብቲ መጀመርታ ድምፂ ይስማዕን ነይሩ። ኣለዎ ድምፂ? እስከ ሓደ ሓደ በሉኒ። ኣለዎ፣ ጽቡቕ ጽሩይ ኣሎ። ኦኬ፣ ተማም። ስለዚ፣ ተማም። ኦኬ፣ ጽቡቕ፣ ጽቡቕ ኣሎ። ስለዚ ኣብዚ ጉዳይ እዚ ስኻትኩም፣ ጌጋ እዩ ዘይበልኩም ከመስላም መጠን፣ ኣብዚ ጉዳይ እዚ፣ እዚ ህዝቢ ዝጭፍጨፍ ዘሎስ ሓራም እዩ ዘይበልኩም፣ ግደፍዎሞ ናይቶም ደስታ ዘርእዩ፣ ዋላ ኩልኹም ሓደ ሜድያ ወፂእኹም ኢሉ ሓደ እስላማይ ዘይዛረበሉ፣ ካብ ብምሉእ ህዝቢ ኢትዮጵያ፣ ካብ ምሉእ ህዝቢ ኤርትራ ኣስላማይ ወፂኡ፣ እዚ ዝግበር ዘሎ ግፍዒ እዩ ህዝቢ ትግራይ ዝውፃዕ ዘሎ መስኪናይ ህዝቢ ዘይበልኩም ብጣዕሚ ዘሕዝን እዩ። ካልኣይ ከዓ ኣውሪደልኩም ዘለኹ ብቲ ናተይ ፌስቡክ ከዓ ኩሉ ከውርደልኩም ኢለኩም እየ። ላኪን ኩሉ ኣነ ዝሕመለ ይኮንኩን ኢለ እኮ ተዛሪበ እየ ሓንሳብ። ኣነ ከውርድ እየ፣ ሰብ ክሰምዖ ዝደሊ ሙዚቃ ክህልዎ ይኽእል፣ ካልእ ነገር ክህልዎ ይኽእል፣ ኣነ ኣይሕምሎን እየ። ለኣኑ ሕጂ ንሕና ኣብ ጦርነት ግዜ ኢና ዘለና። ንዕኡ መሜ ከመዓራሪ ገለመለ ግዜ የብለይን። ሙዚቃ ምስማዕ ኣየድልየኩም። እቲ ሙዚቃ ግድፍ ኣቢልኩም እቶም ዝሞቱ ሰባት ኣብኡ ረኣይዎም። ስጋብ ክንደየናይ ዘሕዝን ምዃኑ። መናእሰይ፣ ደቂ ኣንስትዮ፣ ኣረግቶት ረኣይዎም ኣብኡ። ምናልባት ልብኹም ተተርከሰ ኣይፍለጥን እዩ። ኣንቱም ጨካናት ኮንኩም ዘለኹም ሰባት፣ ኣንቱም ክትኣምኑ ስጋብ ሕጂ ዘይትደልዩ ዘለኹም፣ ወላ ሓንቲ ወረደን ህዝቢ ትብሉ ዘለኹም ንስኻትኩም ካልእ ይትረፍ እዚ ርኢኹም። ሕጂ ናይ ሙዚቃ ኣለዎ ወይ ሙዚቃ የብሉን ትብሉኒ። ኣነ ዘውረድዎ ዝረኣኽዎ ክበፅሕ ኣለዎ ንህዝቢ ዝበልክዎ ብዙሕ ሰብ ኣብ ዝተኸታተለ ስለ ዘሎ ከብፅሖ ኢለ ኣውሪደዮ ኣለኹ። ሕጂ ናይ ሙዚቃ ንዓይ ኣይትሓስቡን ኢኹም። ሙዚቃ ወከኢኑ ኣብዚ ኡመተል ኢስላም ሲ ሙዚቃ ዝበሃል የለን ዓይነት ጌርኩም ኣይተቐምጥዎ። ሕጂ ሽግር ኣይኮነን። ሕጂ ኣነ እቶም ኣብኡ ዘለዉ ሞይቶም ዘለዉ ኣስላም ኣለዉ፣ ክርስትያን ኣለዉ፣ መናእሰይ ኣለዉ፣ ኣረግቶት ኣለዉ፣ ቆልዑት ኣናእሽተይ ኣለዉ። ረኣይዎም፣ ረኣይዎም እቶም ዝሞቱ ዘለዉ። እዚኦም እኮ ንእሽተይ ካብቶም ዝሞቱ እዮም። ካብቶም ተቐተሉ፣ ካብቶም ተሓራረዱ፣ ካብኣቶም ሲ ውሕዳት እዮም እዚ። ስለዚ ሲ እዚ እንዳሃለወ ሲ እዚ ሕጂ እዚ ግፍዒታት ዝዝረብ ዘሎ፣ ኣነ ከዓ ንማንም ኣታክ ዝገበርክዎ የብለይን። ስጋብ ሕጂ ሕማቕ ተዛረብክዎ የብለይን። ናይ ባዕለይ ኣይዲዮሎጂ ግን ኣንጣዕጢዐ ኣንዳዕዲዐ ክዛረብ እየ። ንዓይ ኣይእውደንን እዩ ማንም ሰብ። ማንም ሰብ ኣይእውደንን እዩ። ተዛሪበ ኢኻ መጀመርታ። ሕጂ እውን ኣነ ላ ብፈኸራ ይኮነ ላ ብትምክሕቲ ይኮነ መብተ እዩ፣ መሰለ እዩ። መሰለ እዩ ያ ጀማዓ። መሰል ትፈልጡ ዲኹም? እምበርከ መሰል ዝበሃል ዶ ተኣምኑ ርኢኹም? ዋ ሰብ መሰል ንባዕሉ ገይሩ ንኻልእ ሰብ መሰል የብልካን ክብል፣ ብዛዕባ እዚ ተዛረብ፣ ብዛዕባ እቲ ኣይትዛረብ፣ ንምንታይ ከምዚ ኢልካ? ኣነ እኮ እስኻትኩም ክትፈትውለይ ኢለ ኣይኮንኩን ዝዛረብ ዘለኹ። ኣነ እኮ እስኻትኩም ክትቀበሉን ኢለ ኣይኮንኩን ዝገብር ዘለኹ። እዚ ዳዕዋ እዩ፣ መፀዋዕታ እዩ። ነቲ እስልምና ዝብሎ መፀዋዕታ ንኩሉ ሰብ የቕርብ ኣለኹ። ክቕበሎ ዝደለየ፣ ክሰምዖ ዝደለየ፣ ካብኡ ዝደልዩ ከዓ ዝሰማምዖ ወሲዱ ካልእ ክገድፍ ዝደለየ ይኽእል እዩ። ኣይግድዶን እየ ኣነ ግን። ማንም ሰብ ናሃተይ ፌስቡክ ኣቲኻ ወላ ናተይ ዩቱብ ኣቲኻ ላ ሳብስክራይብ ምግባር ኣይድልየካ፣ ወላ ምክትታል ኣይድልየካ፣ ወላ ምስማዕ ኣይድልየካ። መሰልካ እዩ ድላይካ ክትገብር። ንዓይ ግን መሰል ማንም ሰብ መሰል የብሉን። ብዛዕባ እዚ ተዛረበ፣ ብዛዕባ እዚ ኣይትዛረብ። ለኣኑ ኣነ ኣብቲ ናትኩም ኣትየ እዚ ተዛረቡ፣ እዚ ኣይትዛረቡ ኣይብለኩም እየ። ስለዚ ንከባበር፣ ሕጂ እውን ንከባበር። ወላ ብሰይትነተይ ትመፁኒ፣ ወላ ብሃይማኖተይ ትመፁኒ፣ ወላ ብዝኾነ ትመፁኒ ሰባት ሕጂ እውን ክበርሃልኩም ስለ ዝደለኹ እየ። ኣነ መርገፀይ እሱ እዩ። ፅባሕ ንግሆ ድማ ካልእ ኩነታት መፂኡ ንስኻትኩም መሲልኩም ኣነ ንሓደ ሳይድ ኣደጊፈ ኩሉ ግዜ ዝኸይድ ከምኡ ኣይኮንኩን። ኣነ ካልእ ነገር መፂኡ ንኻልእ ሳይድ ከዓ ዝጎድእ ተመፅእ ተሰሚዐ ክዛረብ እየ። ኣነ ናይ ዩቱብን ናይ ፌስቡክን ፎሎወርስ እንታይ ሽሙ ህርፋን የብለይ። እዚ ፈድሊ ምን ኣላህ። ሰብ እዚ ኩሉ መፂኡ ይሰምዕ ይከታተል ኣሎ። ካብ ናይ ረቢ ፈድሊ እዩ፣ ናይ ረቢ ዓዳላ እዩ እምበር ኣነ እቶም ንዓይ ከኽፍኡ ኢሎም ዘይገበርዎ ቪድዮ ዘይተዛረብዎ ዘረባ የለን። ላኪን ወላ ሓንቲ ክትገብሩ ይትኽእሉን ኢኹም። ለኣኑ ረቢ ተደልይዎ ምንም ሓይሊ የብልኩምን። እዚ ኣነ ክትፈልጡ ኣለኩም። ኩሉ ያኒ ለቁል ለን ዩሲበና ኢላ ማ ከተበ ላሁ ለና። ዳዕዋ ድማ እንድሕር ረቢ ዝፈትዎ ዳዕዋ ኮይኑ ማንም ሰብ ጠጠው ኣይብሎን እዩ። ማንም ኣይክእልን እዩ። ናይቶም ሓሰውቲ ዳዕዋ ግን ዋላ እኳ እዚ ኩሉ ሰብ ዝከታተሎም ነይሩ፣ ሓቂ ሰብ ክፈልጥ ከሎ ግን ኩሉ ከም ዝረሓቕ ትፈልጡ ኢኹም። ስለዚ ቀንዲ ረቢ ይቀበሎ፣ ሰብ ናይ ተቀበሎ ኣይኮነን። ሰብ ናይ ዝበዝሐ ፎሎወርስ ድማ ኣይኮነን። ወላ 100 ሚልዮን ወላ 10 ሚልዮን ናይ ዝብል ኣይኮነን። ቀንዲ እቲ ሓቂ፣ እቲ መሰረቱ ሓቂ ዝሓዘ እሞ ረቢ ዝፈትዎ ስራሕ ክኸውን ከሎ እዩ። እዚ ኩሉ ግዜ ከምቲ ንብሎ ማለት እዩ። ረሱል ሰለላሁ ዐለይሂ ወሰለም እንታይ ኢሉና? ንኩሉ ስራሕና ዝውግኖ ወይ ድማ ሚዛን ዝገብረሉ፣ ያኒ ሓዲስ፣ ኢነማ ልኣዕማሉ ብንያት ወኢነማ ሊኩል እምሪእን ማ ነዋ። ኢነማ ልኣዕማሉ ብንያት ወኢነማ ሊኩል እምሪእን ማ ነዋ። ናይ ኩሉ ሰብ ስርሑ ልክዕ ከምቲ ውሽጡ ሓሳቡ ንምንታይ እዩ ኢሉ ዝገብሮ ካብኡ ተበጊሱ እዩ። ኢነማ ልኣዕማሉ ብንያት ወኢነማ ሊኩል እምሪእን ማ ነዋ። ኩሉ ሰብ በቲ ንያ ናቱ፣ ውሽጡ ናቱ ንምንታይ እዩ ዝገብሮ ዘሎ፣ ካብኡ ተበጊሱ እዩ ስራሕ እዚ ረቢ ይፈትዎ ድዩ ረቢ ኣይፈትዎን፣ ይቐበሎ ድዩ ኣይቅበሎን። ወኢነማ ሊኩል እምሪእን ማ ነዋ። ፈመን ካነት ህጅረተሁ ኢላ ላሂ ወረሱሊሂ፣ ንረቢ ኢሉ ንረሱል ኢሉ ሰለላሁ ዐለይሂ ወሰለም ዝዛረብ ተኾይኑ፣ ኸላስ ንረቢ ንረሱል እዩ። እዚ ከዓ ብጀካ ረቢን ረሱልን፣ ረቢን ረሱልን ዝፈትዎ ከዓ ፍሉጥ እዩ። ረቢ ዝፈትዎ እንድሕር ኮይኑ ረሱል ሰለላሁ ዐለይሂ ወሰለም እውን ይፈትዎ እዩ። ንምንታይ? በቲ ናቱ መንገዲ ኪዱ ስለ ዝበለና። ሙሽ ብባህሊ፣ ሙሽ በቦታትና ዝበልዎ፣ ሙሽ ብካልኦት ዘቐመጡልና፣ ሙሽ ገለመለ ኣይኮነን። ብቁርኣን ወሱና ተወዲኣ። ልክዕ ከምቲ ዑለማእ ዘቐመጥዎ ብትኽክል መንገዲ፣ ልክዕ ከምቲ ረሱል ሰለላሁ ዐለይሂ ወሰለም ንሕና ታሪኹ ሲራ ናቱ ዝፈልጥ ተኾይኑ መቸም ረሱል ሰለላሁ ዐለይሂ ወሰለም ፍጹም ሕነ ወፂኡ ወሲዱ ኣይፈልጥን እዩ። ሕነ ወሲዱ ኣይፈልጥን እዩ። ሕማቕ ንማንም ፈድዩ ኣይፈልጥን እዩ። ንሕማቕ ዝፈደዮ ዓፉ ክብል ተዘይኮይኑ ሕማቕ ፈድዩ ኣይፈልጥን እዩ። ስለዚ ተመሊስና ናሃቱ ታሪኽ ክንርኢ ኣለና፣ ክነጽንዕ ኣለና። ንቐደም መታን ክንፈልጥ ከመይ ጌርና ኢና ንሰብ ናብዚ ዕድመ እዚ፣ ናብዚ መርዓ እዚ ናይ እስልምና ዕድመ ከም መርዓ ንበሎ እሞኒ ክንጽውዖ፣ ድሕሪኡ ብኽብሪ ንጽውዖ። መርዓ እኮ ደብዳበ ጽሒፍካ ወይ ካርድ ጌርካ እንዳ እከለ እከለ ሽሞም ጽሒፍካ፣ እቲ ጽሑፍቲ ዕድመ ከማነይ እንዳ እከለ እንዳ እከለ ኢልካ በቃ ዘይበሃል ስእሊ መሪጽካ ስቕ ኢልካ ኣይኮንካን ሰብ ትጽውዖ። ኣብ ሆቴል ጸዊዕኻ ክንደይ ገንዘብ ኣውጺኻ ነዛ ሓንቲ መርዓ መዓልቲ ትሓልፍ ከማነይ። ፈማ ባሉካ ቢልኢስላም? እስልምና ብኣውርኡ ከመይ ጌርና ንሕና ነቕምጦ ኣለና? ያኺ ብጣዕሚ ብሸም ዝኾነ መንገዲ እኳ ኢና ንሰብ ነረድኦ ዘለና። እስልምና ሰብ ከም ደየኽብር፣ እስልምና ካልእ ሃይማኖት ዘለዎ ከም ደይኽብር፣ እስልምና ንዝሞተ ሰብ ጨካን ምዃንና ኢና ንርኢ ዘለና። ኣነ ኣብ ከምዚ ዓይነት ጀማዓ ወይ ከምዚ ዓይነት ህዝቢ ክድመር ኣይደልን እየ ክነግረኩም። ተደመሩ ተደመሩ ኢሎም፣ ተደመሩ ተደመሩ ኢሎም ንኻልእ ሰብ ኩሉ ደሚሮም ንህዝቢ ትግራይ ነጺሎም ክጭፍጭፍዎ ከለዉ ምስኣቶም ተደሚርኩም ንስኻትኩም ትጨፍጨፉ ትብሉ ዘለኹም፣ ኣነ ግን ኣይድመርን እየ ምስ ከምዚ ዓይነት ሰብ ኣይድመርን እየ። ደንቆሮ እዩ በዚ ከምዚ ተደሚሩ ዝኸይድ እምበረይ ሓንጎል ዘለዎ ረቢ ዝፈርሕ ኣይድመርን እዩ። ደድሕሪ ሸያጢን ልኢንስ ኣይከይድን እዩ። ኩሉ ክብድል ይኽእል እዩ። ላኪን ኣብዚ ኩነታት እዚ ግን ንሕና ኩሉ ግዜ በቶም ንጹሃት ህዝቢ መዝሉሚን ዘለዉ ህዝቢ ኢና ንዛረብ ዘለና። ስለዚ እስኻ ከዓኒ ሄይዶ ድባበይ እንተበራሃ ኣየድልየካን እዩ ኣብዚ ምምጻእ። ስለዚ ከምኡ ስለ ዝኾነ ሕጂ እውን ንዘይጥዕመኩም ሰባት ኣይትእተዉ፣ ኣይትምጽኡ። ናብዚ ምምጻእ ኣየድልየኩምን እዩ። ስለዚ ሰብ ግደፍዎ፣ ናቱ ሽግር ይኽኣል። ሕጂ ከዓ ተፈላለየ ከውርደልኩም እየ። ናይ ሓንቲ መንእሰይ ጓል ከማን ዳሕራይ ትዛረቦ ዘላ ኣብ ስዑድያ ኮይና፣ ሕጂ ኣየርከብኩን ከውርደልኩም፣ ናብቲ ፌስቡክ ከውርዶ እየ። እሳ ከዓ እንታይ ኢላ ከም ትዛረብ ዘላ ስምዕዋ። ናይ ኩሉ ሰብ ስምዑ፣ ድሕሪኡ ናይ ባዕልኻትኩም ኣተሓሳስባ ይሃልወኩም። ኣማ ኣብዚ ፌስቡክ ውሪድክዮ ዘለኽ ሱዓድ፣ እዚ ከምዚ ኣለዎ፣ እዚ ከምዚ ብዝለዎ ኢልኩም ኣነ ንዓይ ሕጂ ኣይትሓስቡን ኢልኩም። ለኣኑ ከም ጋዜጣ ሕሰብዎ። ጋዜጣ ብዙሕ ነገር ይመጽእ። ዘድልየካ ኣንቢብካ ትኸይድ፣ ዘየድልየካ ገዲፍካዮ ትኸይድ። ተወዲኡ። ስለዚ ከምኡ እዩ። ብከምዚ ክትቀበልዎን ክትርድእዎን ተስፋ ይገብር። ብተረፈ ግን እቲ ቃልሲ ይቕጽል እዩ ዘሎ። ስጋብ ሕጂ ምንም ፍትሒ ዝመጾ የለን ነዚ ህዝቢ እዚ። እቲ ስራሕና ንሕና ከዓ ክንቅጽል ኢና። እቲ መጸዋዕታይ ኣነ ክቕጽል እዩ። ከምዚ ዓንትቦ ዝበልኩኹም ህዝቢ ትግራይ፣ መንእሰይ ትግራይ፣ ኩልኹም ኣብ ዓለም ዘለኹም ሕጂ እውን፣ ሕጂ እውን ንኽትንጸሉ ክትጽዕሩ ኣለኩም። ለኣኑ ገሊኦም ሰባት ኣይደልዩን እዮም ንሕና ክንንጸል ከማን። ንሕና ዓድና ሒዝና በይንና ክንጸንሕ ኣይደልዩን። ኣነ ንምንታይ ኣይርድኣንን እዩ። እንታይ ይውድኣልኩም ንዓኻትኩም? ንሕና ንበይንና ክንከውን ያሬት ይምሰለልና፣ ያሬት ይኾነልና። ህዝቡ ቃልሲ እውን ብምሉእ ህዝቢ ትግራይ ሕጂ እውን ንኽንፍለ እዩ ዝደሊ። ኣይደልን እዩ፣ ምስ ማንም ተጸጊዑ ክነብር ኣይደልን እዩ። እንደገና እውን ሕጂ መሊሰ ክገልጸልኩም፣ ሰባት ዝዛረብኩምኒ ብዛዕባ እዚ ጉዳይ እዚ፣ ንምንታይ ንምፍላይ ኢልኪ ትዛረቢ ዝበልኩም፣ ክዛረብ እየ። ሕጂ እውን ክቕጽለሉ እየ። ሕጂ እውን መጸዋዕታይ ንህዝቢ ትግራይ ንብምሉኡ መንነትካ ተፈሊኻ ንኽትነብር፣ ሃገርካ ንኽትሕዝ ክትጽዕር ኣለካ። ዓለም ምሉእ ክተስምዕ ኣለካ። ንሕና ድሕሪ ሕጂ ካብዚ ንላዕሊ ክንጭፍጨፍ ኣይንደልን ኢና። ምስ ማንም ሰብ ጎረቤት ኮይንና ኢና ክንነብር እንደሊ። ሕጊ ተኸቢሩልና፣ ብናይ ሕጊ ዓለም ኣሎ፣ ብናይ ሕጊ ኩሉ ነገር ኣሎ ጌርካ ህዝቢ ተኸባቢሩ ሃገሩ ክሕዝ ኢና እንደሊ። ትግራይ ናይ ባዕላ ሃገር ኮይና ክትነብር ኣለዋ። በታ ዘለዋ ረቢ ዝሃባ ሃፍቲ ኣይትሽገርን እያ፣ ክትነብር ትኽእል እያ። ነዚ ዘይሰርሕ ትግራዋይ ሕጂ ኣብዛ እዋን እዚኣ መፂኡ ትግራዋይ ዘበታትን ሳብጀክት ዘልዕል፣ እዚ ከዳዕ እዩ፣ በቃ ሰብ ኣይኮነን። ንስኻትኩም ኣንቱም እሾኽ ልቢ ሒዝኩም ዘለኹም፣ ንስኻትኩም ኢኹም እሾኽ ልብኹም። ዘለኣለም ልቢ ትግራይ እሾኽ ትብሉ ንስኻትኩም ኢኹም እሾኽ፣ እሾኽ። ናትኩም እባ ደቀይ እሾኽ፣ ኣዑዙ ቢላህ። እሾኽ ዝኾነ ኣተሓሳስባኹም ንስኻትኩም ኢኹም እምበር ንሕና ኣይኮንናን። ንሕና ፍጹም ከምኡ ዝበሃል ትግራዋይ ልቢ የብሉን። ንስኻትኩም ግን ኩሉ ግዜ ዘለኣለም ክተኽፍእዎ ልቢ ትግራይ ጥውጥዋይ፣ ትግራዋይ እሾኽ እንታይ ሽሙ ታሪኽ ስምዕዎ ሕጂ። ሕጂ ትግራዋይ ወፂኻ ታሪኽካን ጎንኻን ሽግርካን እንተዘይተዛሪብካ ዘለኣለም ካልኦት ብናሃትካ ታሪኽ እንዳተዛረቡ፣ ሓሶት ታሪኽ እንዳተዛረቡ ኩሉ ግዜ ሽሙ ምስ ከፍአ እዩ። ስለዚ ውፁ ተዛረቡ፣ ታሪኽኩም ተዛረቡ፣ ናይ ጉዳይኩም ተዛረቡ ባዕልኻትኩም። ማንም ሰብ ካልእ ብዛዕባኹም ክዛረበልኩም ኣይትቀበሉ። ልክዕ ከምቲ ረቢ ንዓኻትኩም ንኻልእ ሰብ ሓንጎል ዝሃበ ንዓኻትኩም እውን ሓንጎል ሂብኩም እዩ። ማንም ሰብ ኣይጠፍኦን እዩ። እዚ ትዕግስቲ፣ ትዕግስቲ፣ ትዕግስቲ ካብ መጠን ንላዕሊ ክሓልፍ ከሎ እውን ርገጸኒ ማለት እዩ። ሓደ ሰብ ገደብ ትገብረሉ። ስለዚ፣ ስለዚ ንሕና ክንቅጽል ኢና ስራሕና፣ ስራሕና ኣይንገድፍን ኢና። ስራሕና ኣይንገድፍን ኢና። ክንሕመለኩም ኢና። ትዕግስቲ ክንገብር ኢና፣ ሰብሪ ክንገብር ኢና። ምክንያቱ ብጣዕሚ፣ ብጣዕሚ ኣዛ ተቕርቡ ሰባት ኢኹም። ንስኻትኩም ሰብ ተኣዝዩ ኢኹም። ብስምዒቱ ተኣዝይዎ፣ ብኩሉ ነገር ተኣዝይዎ ሰብ። ግን ንሕና ክንጽመም ኢና። ምክንያቱ ከይተጸመምካ ዝመጽእ ተስፋ፣ ዝመጽእ ፈረጅ፣ ዝመጽእ ታሕጓስ የለን። ኣብዛ እዋን እዚኣ ክንዕገስ ኢና ንሕና፣ ትዕግስቲ ክህልወና እዩ። ናብቲ ታሪክ ክንምለስ፣ ታሪክ ጠብዓን፣ ኣብ እስልምና ታሪክ ኣልሓበሻ ወይ ድማ፣ ሲራ ነበውያ፣ ናይ ሲራ ክበሃል ከሎ ናይ ታሪክ ናይ ረሱል ሰለላሁ ዐለይሂ ወሰለም ካብ መጀመርታ ማለት እዩ ጀሚሩ ስጋብ መጠረሽታ ከመይ ዝነበረ ዝገልጽ እዩ። ኩሉ እቲ ኩነታት ዝነበረ፣ እቲ ናይ ሂጅራ ዝገበርዎ፣ እቲ ናይ ረሱል ሰለላሁ ዐለይሂ ወሰለም ዳዕዋ ዝገብሮ ዝነበረ፣ ከመይ ገይሩ ይገብር ነይሩ፣ እቲ ጦርነት ዘካይዶ ዝነበረ፣ ሓታ ቀዘዋት ዝበሃል ኣሎ። እንሻላ ክነልዕሎ ኢና። ቀዘዋት ረሱል፣ ኣንቱም ፖለቲካ የለን ትብሉ ሰባት ማለት እዩ። ኣንቱም ፖለቲካ ይትዛረቢ ትብሉ ሰባት ማለት እዮም። ረሱል ሰለላሁ ዐለይሂ ወሰለም ቀዘዋት፣ እቲ ናቱ ውግኡ ጦርነቱ ከይተረፈ ቀዝዋ፣ ቀዝዋ ብቀዝዋ ኩሉ ታሪክ ተጻሒፉ እዩ። ቀዝወት ኡሑድ፣ ቀዝወት በድር፣ ቀዝወት ኣልኣሕዛብ፣ ኣልቃዲስያ፣ ክንደይ ቀዘዋት ማለት እዩ። ቀዝዋ ማለት እኮ ጦርነት ማለት እዩ። ልክዕ ከምዚ ሕጂ ዝዋግእዎ ዘለዉ። ብመዓልትን ብዕለትን ይምዝግብዎ እዮም። ክንዲዚ ወታደር፣ ክንዲዚ ወታደር ነይሩ፣ ክንዲዚ ከምዚ ነይሩ፣ ከምዚ መሳርያ ነይሩ፣ ክንዲዚ ሰብ ሞይቶሙና፣ ክንዲዚ ሰብ ተዓዊትና ኢሎም ዝጽሕፍዎ ከምኡ ማለት እዩ። ቀዝዋ ማለት ከምኡ ማለት እዩ። ስለዚ ረሱል ሰለላሁ ዐለይሂ ወሰለም ሲ ከም ማንም ተረዲእኩም ወታደር ናይ ወታደር ተኸዲኑ እዩ ዝዋጋእ ነይሩ። ኣብ ፓላስ ኮፍ ኢሉ ኣይኮነን ወታደራት ዝልእኽ ነይሩ። ረሱል ሰለላሁ ዐለይሂ ወሰለም ዕጥቂ ዓጢቑ እዩ ዝወጽእ ነይሩ። ኣብ ቀዝወት ኡሑድ እንሻላ ክንዛረበሉ ኢና። እሙ ዑማራ ትበሃል ርኢኹማ? እሙ ዑማራ ስጋብ ኢዳ ትቁረጽ እያ ኮይና። እሙ ዑማራ ተቃላሲት፣ ተጋዳሊት፣ ሙጃሂዳ ዝነበረት እያ። ንረሱል ሰለላሁ ዐለይሂ ወሰለም ክትከላኸለሉ ንርእሳ ኢዳ ተቆሪጻ። ኣንቱም ሰበይቲ ዋጋ የብላን ትብሉ። ኣንቱም ዘይትፈልጡ ብዛዕባ ታሪክ ኣስላም ደቂ ኣንስትዮ ዘይትፈልጡ። ኣንቱም ብጣዕሚ ትሕዝኑ። ረሱል ሰለላሁ ዐለይሂ ወሰለም ብዛዕባ ክዛረብ ከሎ ገሪምዎ እዩ። የማን ተበልኩ እሙ ዑማራ ይሪኣ፣ ንጸጋም ተረኣኹ እሙ ዑማራ ይሪኣ፣ ንቅድሚት ተረኣኹ እሙ ዑማራ ይሪኣ፣ ንድሕሪተይ ተጠውኹ እሙ ዑማራ ይሪኣ ኢሉ እዩ። እሙ ዑማራ እዚኣ ተረዲእኩማ ክንዛረብ ኢና ብዛዕባ ሓደ መዓልቲ። ጀግና፣ ጀግና፣ ዋዕሮ ጀግና ዝኾነት ሰበይቲ እያ ክነግረኩም። ንረሱል ሰለላሁ ዐለይሂ ወሰለም ንመራሒኣ ተኸላኸለትሉ እያ። ጀግና ኩሉ ግዜ ኣብ ኩሉ ቦታ ጀግና እዩ። ንሓቂ ዘብል፣ ሓቂ ኢሎም ስለ ዝኣመኑሉ፣ እቲ ዲኖም፣ እቲ እስልምናኦም ሓቂ ኢሎም ስለ ዝኣመኑሉ። ስለዚ እዚኣ ከምዚ ዓይነት ኢዳ ስጋብ ትቁረጽ እያ ኮይና ሽዑ። ንምንታይ? ረሱል ሰለላሁ ዐለይሂ ወሰለም ከይጉዳእ። መዓይኑ ሽዑ ረሱል ሰለላሁ ዐለይሂ ወሰለም ተወቂዑ፣ ኣስናኑ ረጊፉ፣ ክንደይ ጸገም እዩ ረኺቡ ሽዑ ማለት እዩ። ንምንታይ? እቶም ሙስሊሚን ሽዑ ኣብቲ ቀዝዋ ንሱ እቲ ተኣዘዝዎ ተኣዛዝ ስለ ዘይሰምዑ፣ ካብቲ ተኣዛዝ ስለ ዝወጹ። ንሕና ኸዓ ሕጂ ንገብሮ ዘለና ኸዓ ካብቲ ረሱል ሰለላሁ ዐለይሂ ወሰለም እንታይ ኢሉ? "እንሱር ኣኻከ ዛሊመን ወመዝሉማ" ኢሉ። ንሓደ ሓውካሲ ንተበደለን ንበዳላይን ሓግዝ ኢሉ ረሱል ሰለላሁ ዐለይሂ ወሰለም። እዚ ሓዲስ እኳ እዩ፣ ክትክሕድዎ ኣይትኽእሉን ኢኹም። ያ ረሱሉላህ፣ ከመይ ጌርና ክንሕግዝ? ነቲ ተበደለሲ በደሉ ክነምጸአሉ፣ እቲ ተበደሎ ነገር ክንመልሰሉ፣ ነቲ በዳላይ ግን ከመይ ጌርና ክንሕግዞ ኢሎም ሓቲቶሞ። ዋእ፣ ግደፍ ትብልዎ፣ ትጋገ ኣለኻ በልዎ፣ እተቂላህ በልዎ፣ ረቢ ፍራሕ በልዎ፣ ካባኻ ዝዓበየ ጎይታ ኣሎ በልዎ። እዚኣ እያ እታ ንገብራ ዘለና ሕጂ። እታ ንገብራ ዘለና ሕጂ እሳ እያ። ይጋገዩ ኣለኹም። 50 መዓልቲ ዓጺኹሞም፣ መግቢ የብሎም፣ ኤሌክትሪክ የብሎም፣ ኢንተርኔት የብሎም። ሓሙሽተ ቆልዑት ደቃ ሰበይቲ ሓሪዶምላ፣ "በጃኹም ቅተሉኒ" እንተበለቶም፣ "ኣይንቐትለክን" ኢሎማ። ዓቢ ሰብኣይ ንጓል ጓሉ ድፈራ ኢሎሞ፣ ተረዲእኩም? "ኣነ ኣይደፍራን እየ፣ ቅተሉና ደኣ እምበር" ኢሉ ቀቲሎሞ። ጓል ጓሉ ጓል 13 ዓመት ሕሰቡ። ማዕረ ከምዚ ዝግበር ዘሎ ኣብ ትግራይ። ኣበይ ሃገር ከምኡ ተገቢሩ ትፈልጡ፣ ሰሚዕኩም ትፈልጡ? ዓዲ ክርስትያን፣ ዓዲ እስልምና። እቶም ዝገብሩ ዘለዉ ግፍዐኛታት፣ ወታደራት ናይ ኤርትራ፣ ናይ ኢሳያስ፣ ናይ ህግደፍ፣ ናይ ኣይፈልጥን። ኣልሙሂም፣ እቶም ኣትዮም ዝገብርዎ ዘለዉ ጨካናት ኣሕዋት፣ ዝቁጸሩ ዝነበሩ ኣሕዋት ዘይኮኑ ሕጂ። እዚ ኩሉ ዝግበር ዘሎ። ነዚ ስቕ ኢልኩም ሰሚዕኩም፣ ደሓን ይደምሰሱ ንሳቶም ወያነ፣ ኣብይ ኣሕመድ ይሕሸና ትብሉ ዘለኹም? ሼም ኦን ዩ ክነግረኩም፣ ሼም ኦን ዩ ንስኻትኩም ትበሃሉ። ንምንታይ? ወላ እቶም ናይ ኣክሱም መስጊድ ዘይተሰርሐልና ኢሎም ዘዕገርግሩ ዘለዉ፣ እሳቶም ከማነይ ሓደ መዓልቲ ናትኩም ታሪክ ከኣ ክዝረብ እዩ። ሕጂ ከምዚ ዝበልናዮ ንወቐሳ ንወያነ ግዜኡ ስለ ዘይኮነ ስለ ዝበልናዮ ዝሕለፍናዮ፣ ሕጂ ናታትኩም እውን ግዜኡ ኣይኮነን፣ ክመጽእ እዩ ግዜኡ። ስለዚ እዚ ግፍዕታት ዝግበር ዘሎ ነዚ ጌጋ ዘይብልኩም ሰባት ፈጺምኩም ንማንም ሰብ መጺኹም መብት የብልኩም ክትዛረቡ። ንስኻትኩም ኣፍኩምኩምን ጸግዕኹምን ሸረፍኩምን ሒዝኩም ሱቕ ትብሉ። ንሕና ዘራኽበና ድሕሪ ሕጂ ጉርብትና ክገብረልና ረብል ዓለሚን ተስፋ ንገብር። ኣማ ጌር ኪዳ ድሕሪኡ ግን እስላም ከም ኣሕዋት፣ እስላም ኣሕዋት ዲና፣ እስልምና ዘራኽበና ሰላም ዓለይኩም ወዓለይኩም ሰላም ተወዲኡ። ካብኡ ንላዕሊ ዝመጽእ የለን። ኣብዛ ሰዓት እዚኣ ንሕና ኣስላማይ ሓውና ኣስላማይ ክኸውን ዘይከኣለ ንመጻኢ ከመይ ከም ዝኸውን ረቢ ዋንኡ። ኣማ ሕጂ ግን መጺኻ ብሽም እስልምና ኣሕዋት እንዲና ኡመት ልእስላም ወገለ ገለ ትብሉ ዘለኹም፣ እቶም ኡመት ልእስላም ኣበይ ኣለዉ? ትማሊ እኮ ደቂ ፈለስጢን እኮ ብዛዕባ ፈለስጢን እዮም ዝዛረቡ። ብዛዕባ ታሪኽ ፈለስጢን እኮ እዮም ዝዛረቡ። ብዛዕባ ደቂ ፈለስጢን እኮ እዮም ዝዛረቡ። ብዛዕባ ኣዴታት ፈለስጢን እኮ እዮም ዝዛረቡ። ንዕኦም ሓራም ኢልኩሞም ዲኹም? ንዕኦም ሲ ኣይትዛረቡ ብዛዕባ ፈለስጢን ኢልኩሞም ዲኹም? ብዛዕባ ሃገሮም እኮ እዮም ዝዛረቡ። ብዛዕባ መረበቶም እኮ እዮም ዝዛረቡ። ብዛዕባ ህዝቦም ዝጭፍጨፍ ዘሎ እኮ ይዛረቡ። ትማሊ የሁድ፣ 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 የሁድ ዝብሉ ዝነበሩ እናሃለዉ እንዶ ሕጂ ምስ የሁድ ኮፍ ኢሎም ሻምፓን ይሰትዩ ኣለዉ። ኣስላም ዶ ኣይኮኑን እዮም? ንምንታይ ንሓቂ ሓቂ ዘይነቕምጦ? ስለዚ ንሕና ከዓ ኣስላም ኣሕዋትና ዶ ኣይኮኑን በዓል ኢማራት ዝድብድቡና ዘለዉ? መሚኻ፣ መሚኻ ኣስላማይ ዘይኣስላማይ ዝበሃለሉ ነገር ኣሎ ድዩ? ስለዚ ጽልእኹም ኣጸግዑልና በቃ። ሕጂ ጽልእኹም ሒዝኩም ንሕና ከዓ እታ ስራሕና ክንገብር። ስለዚ ናብቲ ሜን መውዱዕ ክምለስ ማለት እዩ። ሕጂ ሸር በሉለይ፣ ሸር በሉለይ፣ ኩሉ ሰብ ክሰምዓለይ ይደሊ እየ። እዚ ዓመል ፊል ዝበሃል ናይ ሓርማዝ መዓልቲ ወይ ድማ ናይ ሓርማዝ ዓመት ማለት እዩ። ዓመል ፊል ማለት ረሱል ሰለላሁ ዐለይሂ ወሰለም ተወለደሉ ግዜ ማለት እዩ። ቅድሚኡ መሬት ሓበሻ፣ ኣክሱማውያን ታሪኽ ዝነበሮም ነዊሕ ታሪኽ ቅድሚ ሓታ ክርስትና ምምፅኡ ሲ ብክንደይ ሽሓት ዓመታት ዝነበሮም ታሪኽ ፍሉጣት ዝኾኑ ህዝቢ እዮም። ታሪኽ ዝነበሮም፣ ሓይሊ ዝነበሮም፣ ክንደይ ዝገዝኡ፣ ስጋብ የመን ዝገዝእዎ ዝነበሩ ህዝቢ እዮም። ሓበሻ ክበሃሉ፣ ኣርደል ሓበሻ ክበሃሉ ብተፈላለየ ታሪኽ ተፈላለየ እንታይ ሽሙ ቢሎም፣ ንሕና ግን ኣብዚ ኣብ ሜን ዘግድሰና ግን ናብ ነጃሺ እንዲና ክንኣቱ። መን እዩ ነጃሺ? እንታይ ይገብር ዶር ነይርዎ ነጃሺ? ምክንያቱ እሱ እዩ፣ ነጃሺ እዩ ኣብ ታሪኽ ናይ እስልምና ጸኒሑ፣ እቶም ካልኦት ኣይኮኑን ጸኒሖም። ነጃሺ ምስ ናይ እስልምና ታሪኽ ተተሓሓዘ። ሂጅራ፣ ቀዳማይ ሂጅራ፣ ቀዳማይ ስደትን ካልኣይ ስደትን ተባሂሉ ዓለም ሙሉእ ክሰምዖ ክፈልጦ ዝግባእ እዚ፣ መዓ ኢኑ እዚ ናይ ሂጅረተል ሓበሻ ካልኦት ክንደይ ሸቂጦምሉ እዮም ንፈልጥ ኢና። ክንደይ ሸቂጦምሉ። ኣነ ኣብ ኣሜሪካ ከይደ ንባዕለይ ኣብ ሓደ ኮንፈራንስ ርእየዮም ብናይ ሂጅራ ናይ ሓበሻ ኢሎም ክንደይ ታሪኾም ዘይኮነ ዝሸቀጡሉ ሰባት ረኺብና ኢና። ክንደይ ግን ብዘይግድስ፣ ብዘይግድስ ንጽቡቕ ተዝኸውን እንተኾይኑ ኣይጽላእን እዩ። ንሕማቕ ክኸውን ከሎ እዩ ዝጽላእ። ስለዚ ንሕና ድማ ከም ሙስሊሚን ኣልሓበሻ ንባዕልና፣ ከም ሙስሊሚን ተጋሩ ድማ ንባዕልና ስንፈት ስለ ዘለና፣ ናይ ባዕልና ስንፈት ገዲፍና ንንዳማትና ክነሰክሞ ኣይንኽእል ኢና። ናይ ባዕልና ስንፈት ኣለና። ካባይ ጀሚሩ ናይ ባዕልና ስንፈት ኣለና እምበር ኣይቀለለናን። ዝኩሉ ዓመት ክንደይ ነገር ክንብል ምኽኣልና ነርና ኢና። ላኪን ኩሉ ግዜ ኣብቲ ረቢ ዝበሎ ሰዓት እዩ ዝመጽእ። ኩሉ ግዜ፣ ኩሉ ሸይ ብቀደር ኢላህ ስብሓን ወተዓላ። ኣበየናይ ግዜ እዩ፣ መዓስ ግዜ እዩ፣ ንምንታይ ምኽንያቱ፣ ብጀካ ረቢ ካልእ ዝፈልጦ የለን። ስለዚ ግዜኡ መጺኡ፣ ሰዓቱ መጺኡ፣ ነሕመዱላህ ዓላ ዛሊክ። ዘይትፍለጥ ዝነበረት ንባዕላ ትግራይ ትኹን ወላ ሂጅራ ናይ ሓበሻኡ፣ ክንደይ ኣነ ኣብ ኡርዱን ምስ ከድኩስ ይገርሞም እዩ ነይሩ። ኣነ ክሓቶም ከለኹ ንዓይ መዓስ ኣስሊምኪ እዮም ዝብሉኒ ነይሮም ኣብ ኡርዱን። ኣነ ብጣዕሚ እየ ዝናደድ ነይረ ክነግረኩም። ከመይ ጌርኩም ከምኡ ትብሉኒ? ኣንሕና እኮ ቅድሚኹም ኢና ኣስሊምና ይብሎም ነይረ። ሂጅራ ኣይትፈልጡን? ብዛዕባ ናይ ሂጅራ ናይ ሓበሻ፣ ብዛዕባ ናይ ነጃሺ ትፈልጡን ኢኹም? ከመይ ጌርኩም ከምኡ ትብሉኒ? ንስኻትኩም ናባኻትኩም ናብ ኡርዱን ናብ ሶርያ ናብ ሻም ከይመጸሲ ናባና እዩ መጀመርታ መጺኡ። ከመይ ጌርኩም ኣብ ታሪኽ ዘይትፈልጥዎ ይብሎም ነይረ። ሓቂ እየ። ንምንታይ? ኣብቲ ታሪኽ ናይ ሲራ ከም ዓቢ ነገር ገይሮም ስለ ዘየቐመጥዎ ኣብ ተፈላለየ መጻሕፍቲ ኣሎ እንድዩ፣ ግን ከልዕልዎ ከለዉ ሕልፍ ሕልፍ ኢሎም ስለ ዘልዕልዎ። ነጃሺ፣ ቢላል ኣልሓበሺ፣ ሙኣዝን ረሱል ተወዲኣ። ኣብ ካልእ ግን ዲፕሊ እዮም ዘልዕልዎ። ስለዚ እንድሕር ዝክር ዝክር ተብሎ ኮንካ እቲ ሰብ ክፈልጥ ኣይክእልን እዩ። ኣዕሚቕካ እቲ ታሪኽ ተዘይገሊጽካሉ እቶም ኤክስፐርት ዝኾኑ ክፈልጥዎ ክእሉ እዮም፣ ምክንያቱ መንበብቲ ስለ ዝኾኑ፣ ዝከታተሉ ስለ ዝኾኑ። ግን እቲ ኖርማል ሰብ ግን ኣይፈልጦን እዩ። ፈኣነ ይነብሎም ነይሮም፣ ዋ ሽምኪ ከም ናህና ከም ናይ እስላም ይብሉኒ። ደቂ ከማን ሽመን ከም ናህና መዓስ ኣስሊምኪ ዳ ይብሉኒ። ኖ ኖ፣ ኣነ እስላሚት እየ ካብ መጀመርታይ፣ ካብዚ ሃገር መጽየ፣ ከምዚ ኢለ ይነግሮም ነይረ ማለት እዩ። ብጣዕሚ እዮም ዝግረሙ ነይሮም። ንሕና ካልእ ስእሊ እዩ ነይርዎም ማለት እዩ። ንሕና ግን ናይ ብዙሓት ኣስላም ኣብ ዓለም ግን ተማሂርና ንፈልጥ። ናይ ተፈላለየ ቅርንጫፋት ኣብ ዓለም ዘሎ ባዕልና ኢንትረስት ስለ ዘለና፣ ናይ እስላማይ ሓውና ክንፈልጥ ስለ ዘለና ኣንቢብና ንፈልጥ ነርና። ናትና ግን ኩሉ ሰብ ኣይኮነን ዝፈልጦ። ስለዚ ሕጂ እውን ንሪኦም ኣለና ኣብ ናይ ዓለም ሜድያ ብዙሓት ፌመሳት ዝኾኑ ዩቱበርስ ኣብ ዓዲ እስላም ዘለዉ ማለት እዮም። ናይ ክንደይ ዘምፅኡ፣ ናይ ክንደይ ዝዛበረቡ ኣዳቂቖም ኣነ ብዙሕ ተዓዚበዮም። በዚ ናይ ጉዳይ ሕጂ ናይ ትግራይ ዝርከብ ዘሎ ሓደ ካብኣቶም ወፂኡ ተዛረበ የለን። ንምንታይ? ንዖም ኢንተረስት ይኮነን። እቲ ካልእ ናይ ካልእ ኣስላማይ ኣብ ዓለም ዝበፅሖ ሽግራት ግን ብዙሕ ይዛረቡ እዮም። ንሕና ከመይ እዮም ዝርእዩና ግን ረቢ ዋንኦም ማለት እዮም። ሰብ ዝኾነ ኮይኑ፣ ወላ እቶም ካልኦት ዩቱበርስ ዝበሃሉ ሓበሻ ድዮም ካልኦት ከማነይ ኣብ ካልእ ክንደይ ዝዛረቡ ዝነበሩ ኣብዚኣ ኣይተዛረቡን። ኣብዚኣ እዛ ናይ ሎሚ መፅያ ዘላ ከምታ ትማሊ ዝበልኩኹም ዘመነ ካሒዳ እያ። ብጣዕሚ ንኩሉ ሰብ ተውፅእ እያ። ውሽጡን ደጊኡን ጉዳጉዱን ተውፅእ እያ መፅያትና ዘላ። ስለዚ እዚ ዓመል ፊል ናይ ረሱል ሰለላሁ ዐለይሂ ወሰለም ተወለደሉ ኮይኑ፣ ኣብ ቁርኣን ተዘኪሩ፣ ኣብ ሲራ ተዘኪሩ፣ እዚ ናይ ኣብርሃ ዝገበሮ ማለት እዩ። عام الفيل ኢሉ هو العام الذي ولد فيه رسول الله صلى الله عليه وسلم، وقد حدثت فيه محاولة من الأحباش للاعتداء على البيت الحرام، فنصر الله تعالى بيته والعرب نصرا بينا عزيزا على الأحباش المعتدين، ولقن كل من تسول له نفسه الاعتداء على الحرم الشريف بيت الله الحرام درسا لا ينسى. ሕጂ እዚኦም ሓበሻ ዝበሃሉ ብጣዕሚ ሓይሊ ስለ ዝነበሮም ስጋብ በዓል የመን ዝገዝእዎ ነይሮም። ታሪክ ናይቲ ኣብርሃ ክንገልፆ ኢና። ንምንታይ እዩ ብጣዕሚ ሓይሊ ነይርዎም ማለት እዩ። እቲ ርክብ ዝነበረ ከዓኒ ምስ ኣርድ ልጀዚራ ወይ ድማ ኣርድ ልሕጃዝ እቲ ረሱል ሰለላሁ ዐለይሂ ወሰለም ዝመፀሉ ምስ ሓበሻ ብጣዕሚ ኮኔክሽን ነይርዎም። ናይ ነግዲ ኮኔክሽን ነይሩ። ህዝቢ ስደት ካብትን ናብትን ይመፅእ ነይሩ። ተሓዋዊሱ እዩ፣ እቲ ህዝቢ ተሓዋዊሱ እዩ። ብዙሕ ታሪክ እዩ ዘሎ፣ ብዙሕ ታሪክ፣ ዝተፈላለየ ታሪክ እዩ ዘሎ። ኣነ ኣዳቂቂ ኩሉ እንታይ ሽሙ ከምፅኦ ኣይደለኹን። እቲ ዘግድሰና ነጥብታት ከልዕል ደልየ እምበር ነዊሕ ታሪክ እዩ ዘለዎ። ስለዚ እዚ ከዓ ምስቲ ዲን ተተሓሓዘ ንባዕሉ ሲ ምስ ኣልሓበሻ ክበሃል እንከሎስ ማንም ኣስላማይ ክፈልጦ ዝግብኦን እዚ ታሪክ እዚ ከይሓልፎ ዝግብኦ ቦታ እዩ ማለት እዩ። ስለዚ ረብል ዓለሚን ከዓ ኣብዚ ሰዓት እዚ ንሕና ብክፉእ ንዝከር ህዝቢ ማለት እዩ፣ ብሕማቕ ንዝከር ህዝቢ ግን ረብል ዓለሚን ወላ ብዙልሙ ደኣ ይኹን እምበር ነጃሺ ኣርዱል ሓበሻ፣ ኣርዱል ነጃሺ፣ ኣርዱል መሊክ ኣልዓድል ምዃኑ ዓለም ምሉእ ፈሊጥዋ። ኩሉ ሰብ ሕጂ እቲ ንጉስ፣ እቲ ሓቀኛ ዝነበረ ንጉስ ተባሂሉ ይፍለጥ ኣሎ። ኣርዱል ሓበሻ ቅድሚኡ እውን ታሪክ ነይርዋ እንድያ። ቅድሚኡ እውን ናይ ኣክሱማውያን፣ ናይዚ ኩሉ ናይ ንግስቲ ሳባ ድዩ፣ ናይዚ ኩሉ ነይሩ እንድዩ። እንደገና ምስ እስልምና ዝተተሓሓዘ ታሪክ ግን፣ ዓፍዋን፣ ምስ እስልምና ዝተተሓሓዘ ታሪክ ንባዕሉ ሲ 1400 ዓመት ገይሩ ማለት እዩ። ናይ 1400 ዓመት ታሪክ ኣለዎ ኣስላማይ ትግራዋይ። እቲ ታሪክ ናይ ኣስላማይ ትግራዋይ ዘይኮነ ከዓ ናይ ክርስትያን ትግራዋይ ኮይኑስ ታሪክ ናይ ኩላትና ናይ ሓባር ናይ ሃገር ኮይኑ ማለት እዩ። ናይ ሃገር ታሪክ ልክዕ ከምቲ ክርስትናን ቅድሚኡ ዝነበረን ናይ ሃገር ታሪክ ዝኾነ ሓታ እዚ ከማነይ ናይ ሃገር ታሪክ ኮይኑ ማለት እዩ። ስለዚ በቶም ተፈላለዩ ፀላእትን ተፈላለዩ ብዙሕ ነገር እንተበሉ እኳ እዚ ፅቡቕ ነገር ከይተዘረበሉ ናብ ሕማቕ ትኣትዉ ዘለኹም፣ እቲ ሕማቕ ከዓ ሓደ መዓልቲ ከዓ ክእለ እዩ፣ ክእለ እዩ። ብሓይሊ ረቢ ክእለ እዩ። ብሓይሊ ናይቲ ህዝቢ ሓድነት፣ በቲ ፍቕሪ ናይቲ ህዝቢ ሓድነት ዘለዎ ኣብቲ ሃገርና ኣስላማይን ክርስትያናይን ብጣዕሚ ተኸባቢሩ ዝኸይድ ህዝቢ ስለ ዝኾነ ሓደ መዓልቲ መፍትሒ ከም ዝረኽበሉ ክትርእዩ ኢኹም። እንታይ በለት ሱዓድ ክትብሉ ኢኹም። ብሓይሊ ረቢ ክመጽእ እዩ እቲ መፍትሒ። ብኸመይ ዓይነት መልክዕ ይመጽእ፣ እንታይ ዓይነት መፍትሒ ይመጽእ ግን ክመጽእ እዩ። ኣነ ዓቢ ተስፋ ኣለኒ። ካብዚ ተስፋ ከዓ ኣይቆርጽን። ካብ ረቢ ተስፋ ኣይትቑረጹ ስለ ዝበለና፣ ሑስነ ظን ቢላህ እንድሕር ኣለና ኮይኑ ክመጽእ እዩ እቲ መፍትሒ። ስለዚ እዚ ዓመል ፊል ኢሉ ማለት እዩ። ኣብዚ እዋን እዚ ናይ ኣሕባሽ እዕትዳእ ገይሮም ማለት እዮም። ከምዚ ሕጂ ትግራይ ወራር በፂሕዋ ዘሎ፣ እዞም ሓበሻ እዚኦም ከዓ ናብ ቁረይሽ ከይዶም፣ ናብ መካ ከይዶም ከዓ ክወርዋ ደልዮም ማለት እዮም። ድሕሪኡ እንታይ ኮይኑ? እዚ ታሪክ እዩ፣ ቁርኣን ዘቐመጦ፣ ሱና ዘቐመጦ፣ ኣብ ናይ ባዕሎም ታሪክ፣ ኣብ ናይ ካልእ ቦታ ከማን ኣሎ እዩ፣ ናይ ዓለም ታሪክ። እዚኣ በይቱላህ፣ እዚኣ ናይ ኣብርሃም ዝሃነፃ መካ እያ። ኣብርሃም ድማ ናይ ኩላትና ኣንብያታት፣ ናይ ኣቦታት፣ ኩሎም ኣንብያታት ኣቦ እዩ። ኣብርሃም ተበልካ ኣብ ይሁድ ክትረኽቦ ኢኻ፣ ኣብርሃም ተበልካ ኣብ ክርስትያን ክትረኽቦ ኢኻ፣ ኢብራሂም ተበልካ ምስ እስላም ክትረኽቦ። ስለዚ ሓደ ታሪክ እዩ ዘለና። ታሪክና ሲ ኣመፃፅኡ ሲ እቲ እስልምና ሓደ ስለ ዝኾነ፣ እሳቶም እውን ከም ሙስሊሚን ስለ ዝመፁ፣ ረብል ዓለሚን ቁርኣን ከምፅእ ከሎ ኢሉና እዩ። "ما كان إبراهيم يهوديا ولا نصرانيا ولكن كان حنيفا مسلما" ኢሉና። ኣብርሃም፣ ኢብራሂም እኮ ይሁዳዊ ኣይነበረ፣ ክርስትያን ኣይነበረ። እንታይ ደኣ ነይሩ? ሓኒፈን ሙስሊማ፣ ሙስሊም ሓኒፍ ዝኾነ ንረብል ዓለሚን ኩሉ ብምልኡ ዝኣመነ። ኣወለም ቱስሊም ምስ በሎ፣ በላ በል ኣስለምት ኢሉ ዝኣመነ ኢብራሂም፣ ኣርእየኒ ከመይ ጌርካ ንዝሞተ ተትስእ ምስ በሎሲ፣ ኣወለም ቱስሊም ኢልዎ ረብል ዓለሚን። ኣንታ ኢብራሂም ኣስላማይ ዶ ኣይኮንካን ኢልዎ። ኣስላማይ እየ፣ ግን ክኣምን ደልየ፣ ልበይ ክዓርፍ ደልየ፣ ኣንታ ረቢ ኣርእየኒ ኢልዎ። ከመይ ጌርካ ኢኻ ዝሞተስ ተትስእ? ኣርእየኒ ኢሉ ለሚኑ። ስለዚ እዚ ተኣምር ዘለዎም ኣንብያታት እዮም። ንኩላህና ድማ ኣንብያታትና እዮም። ናይ ኩላህና ኣንብያታት እዮም። ስለዚ እዚ ቦታ እዚ ድማ ናሃቱ ስለ ዝኾነ፣ ኣብርሃ መፂኡ ከፍርሶ ምስ ደለየ፣ ረብል ዓለሚን ከመይ ገይሩ ብተኣምር ከም ዝሓለዎ፣ እቶም ህዝቢ ድማ ከመይ ገይሮም ከም ዝመለስሉ ከዓ ይነግረና ማለት እዩ። وتبدأ هذه القصة منذ دخل الأحباش اليمن بعد مقتل أبي نواس الحميري. እዚ ታሪክ እዚ ከዓ ከመይ ኢሉ እዩ ጀሚሩ? እቶም ሓበሻ ኣብ የመን ኣትዮም ምስ ሓዝዎ ማለት እዩ። መን ምስ ሞተ? ኣቢ ነዋስ ኣልሕምየሪ ዝበሃል፣ እቶም ናይ ቀደም ዝነበሩ ማለት እዮም። الذي تدين باليهودية، የሁድ ይኣምን ነይሩ፣ ብናይ የሁድ ሃይማኖት ይኣምን ነይሩ። وتسمى يوسف، ዩስፍ ሽም ኣውፅኡ ማለት እዩ። ودعا أهل اليمن إلى اليهودية فرفضوا. ነዞም ኣህለ ልየመን ድማ ናብ የሁድ እተው ኢሉ ሓቲትዎም፣ ኣይንኣምንን ኢሎም ኣብዮሞ። ኣይንኣምንን ኢሎም ኣብዮሞ። ስለዚ ንሳቶም ኣብ እንታይ ሽሙ ስለ ዝነበሩ፣ ኣብ ነሳራ ስለ ዝነበሩ፣ ክርስትያን ስለ ዝነበሩ፣ ይሁዳውያን ክንከውን ኣይንደልን ኢና። እሱ ግን ኣገዲድዎም ማለት እዩ። ድሕሪኡ وعاد أهل اليمن إلى اليهودية فرفضوا، يعني ودعا أهل اليمن إلى اليهودية فرفضوا، وكانوا قد آمنوا بالمسيحية. ብክርስትና እዮም ዝኣምኑ ነይሮም፣ ብነሳራ እዮም ነይሮም፣ ኣህለ ልየመን ማለት እዩ። ሕጂ እዚ የሁዲ መፂኡ ክገዝኦም ምስ ደለየ፣ በቲ ናቱ ሃይማኖት ኣገዲድዎም። ኩሉ ግዜ ከምኡ ንጉስ ኣሎ። ኩሉ ግዜ ብሃይማኖት የግድደካ፣ ከንበርክኸካ ይደሊ፣ ኣነ ዝገዝኣካ ይብለካ፣ ገለ ይብለካ። ሓድሽ ነገር ኣይኮነን። እዚኦም ከምዚኦም ዓይነት ሰባት ሓደሽቲ ነገር ኣይኮኑን። እሳቶም እምነቶም ክርስትና ኣሚኖም፣ እንታይ ዘግድዶ ኣለዎም? እንታይ ዘግድድ ኣለዎ? ይሁድ እመን ኢሉ ኣብዮም፣ እሳቶም ከዓ ኣይንኣምንን ኢሎም። ረእይዎ፣ ንእምነቶም እንታይ ከም ዝበፅሖም ከማነይ ክትርእዩ ኢኹም፣ ክትሰምዑ ኢኹም ሕጂ። وأبوا إلا المسيحية፣ ኣብዮም፣ ብጀካ ንሕና ክርስትና ተዘይኮይና ኣይንቐበልን ኢሎም ኣብዮም፣ ኣይንኸውንን ኢና፣ ይሁዳ ኣይንኣቱን ኢሎም። فخط لهم أخدودا وحرق فيه أهل نجران المسيحيين بالنار. እዚ ኩሉ ሓዊ ኣጉይዱ ማለት እዩ። ነዞም ኩሎም ኣህለ ነጅራን ክርስትያን ዝነበሩ ኣብ ሓዊ እትይዎም፣ ኣጉይድዎም፣ ኣብ ሓዊ እትይዎም። ኣብ ቁርኣን ከዓ ኣስሓብ ልእኽዱድ ዘይፈልጥ ሰብ የለን። ኣብ ሱረት ኣልብሩጅ ኣቲኹም ተመሊስኩም ኣንብብዋ ኢኹም። እንታይ ገይርዎም? فخط لهم أخدودا። እኽዱድ ማለት ሲ ጉድጓድ ይኣጉዱ እሞ ሓዊ ይመልእዎ ማለት እዮም። ኣኽዱድ፣ ኣስሓብ ልእኽዱድ ዝበሃሉ ጉድጓድ መሊኣ ከምዚ ኣብ ወሰን ከምዚ ገይሮም ይኣጉድዎ እሞ ድሕሪኡ ሰብ ክኸይድ ናብቲ ይኽእልን ኢላ ናብቲ ሓዊ ይኣቱ ማለት እዩ። ኣብኡ ይመውት። وحرق فيه أهل نجران المسيحيين بالنار. ነዞም ናይ ነጅራን ህዝቢ ብክርስትና ዝኣምኑ ነበሩ ኣቃጺሎም። وقتل من قتل بالسيف. ብሰይፍ ከዓ ንኩሎም ቀቲልዎም፣ ዝቐተሎም ከዓ ቀቲልዎም። بعد أن يخيرهم بين اليهودية والقتل أو الحرق. ክልተ የማረጾም ነይሩ። የሁድ ትኸውን ወይ ከቃጽለካ እየ ብሓዊ ወይ ክቐትለካ እየ ይበሃል። ሕጂ እቲ ክርስትና ዝኣመነ ኣይደልን እየ እንድሕር የሁድያ እንድሕር ኢሉ ይቐትሎ ወይ የቃጽሎ፣ እንድሕር ኣነ ሕራይ ኢሉ ከዓኒ ይገድፎ ማለት እዩ። ከምዚ ናይ እዚኦም ኢጎ ኣብ ቻይና ዝገብርዎም ዘለዉ ሕጂ ኣስላም ስለ ዝኾኑ ርኢኹም ዓለም ምሉእ ከመይ ኣስካሕኪሑሎም ከምኡ ማለት እዩ። የግድድዎም ኣለዉ። ቻይና ኮይኖም በስላም፣ ውሕዳት እስላም ኣይኮኑን ቁፅሮም፣ ግን ብእስልምናኦም ከይነብሩ ክንደይ ስቃይ ዘውርድሎም ዘለዉ ስጋብ ሕጂ ተፈትሐ የለን ናሃቶም ሽግር። وقتل من قتل ኢልና ማለት እዩ። ድሕሪኡ وقد قتل منهم قرابة 20,000፣ ስጋብ 20,000 ዝኣክል ቀቲሉ ማለት እዩ። وسجل الله تعالى في قرآنه الكريم هذا الحدث الجليل بقوله تعالى. سبحان الله፣ ርኢኹም ዶ? ቁርኣን ኣቐሚጥዎ እዚ ታሪክ እዚ። ቁርኣን ኣቐሚጥዎ እዚ ታሪክ እንታይ ኢሉ ረቢ ልዓለሚን? قتل أصحاب الأخدود النار ذات الوقود إذ هم عليها قعود وهم على ما يفعلون بالمؤمنين شهود. ሙእሚኒን እዮም ነይሮም እያ። ነሳራ እኮ፣ እስልምና እኮ ቅድሚ እስልምና ምምጻእ ዳ እዩ ናይ ይሁድያን ናይ ክርስትያን ወይ ናይ ነሳራ ዘይቅበሎ እምበር፣ ቅድሚኡ ዝነበረ እኮ ኣብቲ ይሁድ ግዜ ዝነበሩ እቶም ኢማነኛታት ጀና ክኣትዉ እዮም፣ እቶም ዘይኣምኑ ነበሩ ጀሃነም ክኣትዉ እዮም። ኣብ ግዜ ዒሳ ከዓ እቶም ምስ ዒሳ ኣመንቲ ዝነበሩ ጀና ክኣትዉ እዮም፣ እቶም ምስ ዒሳ ዘይኣመኑ ከዓ ጀና ይኣትውን እዮም፣ ጀሃነም ክኣትዉ እዮም። ረቢ ክቕፍረሎም ተደልዩ ንሳቶም ከዓ ክቕፍረሎም እዩ፣ እቶም ቅድሚ እስልምና ዝነበሩ። ስለዚ ሙእሚኒን እዮም። ረብል ዓለሚን እንታይ ኢልዎም? ኣመንቲ ኢሉ እዩ ቀሚጥዎም። ያ ቁርኣን ማዕረ ከምዚ ታሪክ እዩ ዘምፅእ፣ ማዕረ ከምዚ ታሪክ እዩ ዘምፅእ። ካልእ ሰብ ታሪክ ዘዊሩ ከቕምጥ ከሎ ቁርኣን ግን ሓቂ ይዛረብ ኩሉ ግዜ። ናይ ማንም ሓቂ ኣይጥፍእን እዩ ረብል ዓለሚን ስብሓነ ወተዓላ። ወላ ናይቶም በደልቲ፣ ወላ ናይቶም ሓቀኛታት፣ ወላ ናይቶም ተበደሉ ኣየጥፍኣሎምን እዩ። ረቢ ዛልም ኣይኮነን እያ፣ ዓድል። ረብል ዓለሚን እኮ ስብሓነ ወተዓላ ዓድል እዩ ዝበሃል፣ ሓቀኛ እዩ ዝበሃል። ሓቀኛ ዝኾነ ጎይታ እዩ ዘለና። ኣነ ሓቀኛ እየ፣ ኣይብድለኩምን እየ እሞ ኣይትበዳደሉ ኢሉና። ኣነ ሓሪመዮ እየ ነብሰይ ኢሉና ረብል ዓለሚን። ንዓኹም ከይብድለኩም ሲ ሓራም ገይረዮ፣ ሕሩም ገይረዮ፣ ንስኻትኩም ከዓ ኣይትበዳደሉ ኢሉና። ኣይትበዳደሉ ንኩሉ ሰብ ኢሉና። ኣስላማይ ነስላማይ፣ ክርስትያን ንክርስትያን ኣይበለን። እዚ ናይ ባዕልና ኣተሓሳስባ እዩ። ረቢ ዝበለ ንማንም ኣይትበድሉ፣ እንኳን ዶ ንወዲ ሰብ ንእንስሳ ከይትብድሉ ኢሉና። ሰበይቲ ብድሙ ሰበብ ዝኣክል ጀሃነም ኣትያ እያ። ንምንታይ? ዓፅያታ፣ ኣየብለዐታ፣ ኣየስተየታ። ከምዚ ሕጂ ገይርዎም ዘሎ ኣብይ ኣሕመድ፣ መግቢ ዓፅይዎም። ኣንቱም፣ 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 ኣታ ኣይትሓስቡን ዲኹም? ኣንበጣ ግዜ እኳ ንኢ እዚ ርጉም፣ መግቢ እንታይ እዩ ዝበሃል፣ ናይ ኣንበጣ ፈውሲ ከይወሃቦ ዓፅይዎም። 2 ዓመት እኳ እዩ ጦርነት ከፊትሎም ቅድሚ እዚ ጦርነት እዚ፣ ሓሳዊ ዝኾነ መንግስቲ፣ እዚ ሙናፊቅ ዝኾነ መንግስቲ ክነግረኩም፣ እዚ ትዕቢተኛ ዝኾነ መንግስቲ 2 ዓመት ቅድሚኡ እኳ እዩ ማኪና ተዓፅዩ፣ ምንም ንብረት ከይከዶም። ሰብ ኣነ ኡ ከይደ ከለኹ ከማነይ ብመኪና ሰብ ክኸይድ ኣይክእልን ነይሩ። ንምንታይ? ብዙሕ ግፍዒ ስለ ዝግበር ዝነበረ ኣብቲ ትግራዋይ። ኣነ ንባዕለይ ኣርኪበሉ እየ። ብኣየር ተዘይኮይኑ ብኻልእ ብመኪና ይኹን ብዝኾነ ትራንስፖርት ኣይኸይድን ነይሩ። ቅድሚ ሕጂ ግን ከም ድላይካ ኢኻ ትንቀሳቐስ ነርካ። 27 ዓመት እኮ እዚኣ ኢትዮጵያ ትበሃል እኮ ሰላም ረኺባ እያ። ኣይምለሳን እዩ እዚ ሰላም እዚ ግን ሕጂ። 27 ዓመት እዚ ሰላም እዚ ክትሃርፎ እያ። ፅባሕ ንግሆሲ ኣበይ ኣሎ እቲ ሰላም እዚ ኢላ ክትሃርፎ እያ ክነግረኩም። ምክንያቱ ንሰላም ብዋጋ ኣይትመንን እዩ። ጌጋ ደኣ ይሃልዎም እቶም መንግስቲ እምበር በይኖም ኣይተጋገዩን ከም ዝበልናዮ። ግን ሰላም 27 ዓመት ሰብ ኡፈይ ኢሉ ኣንስቲ ደቂ ኣንስትዮ ቅድሚ ሕጂ መጀመርታ ኣዲስ ኣበባ ወርቂ ተኸዲነን ኣይከዳን ነይረን። ትፈልጡ ተኾንኩም ቅድሚ ሕጂ ከመይ ከም ዝነበረ፣ ዓዲ ማፍያ ከም ዝነበረ ትፈልጡ ዲኹም? ወርቂ ዝበሃል ተኸዲነን ኣይከዳን ነይረን። ኣብዚ 27 ዓመት ግን ኣብ ኣውቶቡስ ተሰቒለን ወርቂ ተኸዲነን ይኸዳ ነይረን። መርዓ ፈቐዶ ፈቐድኡ ዝኸይድ ከምኡ ተኸዲነን ማንም ዝትንክፈን ሰብ ኣይነበረን። እዚ ሰላም እዚ ዝመፅእ መስለኩም ሕጂ? ብቐሊሉ ይመፅን እዩ። ዱዓ ምግባር እዩ ዘድልዮ። ምክንያቱ ሰላም ማለት ቀሊል ነገር ኣይኮነን። ሰላም ማለት ርኢኹም በዓል ሶርያ ከመይ ሰላም ዝነበሮም ሃገር ሕምሽሽ ኢለን ተሪፈን ኣለዋ። ስለዚ እዚ ኣይንረስዕ ሓደ። ስለዚ ረብል ዓለሚን ሓቂ ተዛረቡ እዩ ዝበለ። እዚኦም ከዓ ከምኡ ስለ ዝነበሩ ረብል ዓለሚን እንታይ ኢሉና? قتل أصحاب الأخدود، قتل أصحاب الأخدود، النار ذات الوقود، إذ هم عليها قعود، وهم على ما يفعلون بالمؤمنين شهود، وما نقموا منهم إلا أن يؤمنوا بالله العزيز الحميد. ብጀካ እምነት ወላ ሓንቲ ይገበርዎምን ካልእ። ወላ ሓንቲ ይገበርዎምን። ሓደ ሓላፊ እኮ ስቕ ኢልካ ኣልዕል ኣቢሉ እኮ ክብድለካ ኣይግባእን እዩ። ፀጋዕካ ሒዝካ ትኸይድ እንድሕር ኮንካ እንታይ ኣምሲሉ ይትንክፈካ? እንታይ ምስ ገበርካዮ? ንዝተንከፎ ይትንክፎ፣ ንዝበደለ ይቕጣዓዮ፣ ንተቃወሞ ማዕለሽ ወላ ንበል ይእሰሮ ደሓን። ኣማ ጆኖሳይድ ክትገብረሉ ንሓደ ህዝቢ፣ ፍጹም ዘይግባእ እዩ። وقد هرب منهم رجل من سبأ يقال له دروس. ሰባእ ዝበሃል ከዓ ርኢኹም ኣለኹም። ሰባእ ዝበሃል ቦታ፣ ካብኦም ሓደ ሰብኣይ ሃዲሙ ማለት እዩ። መን ይበሃል ነይሩ እዚ ከዓ? ደረስ ذو ثعلبان على فرس። ኣብ ፈረሱ ተሰቒሉ ሓደ ሰብኣይ እዚ፣ ደረስ ذو ثعلبان ዝበሃል ከይዱ على فرس حتى وصل إلى قيصر الروم فاستنصره። እዚ ናይ ቀይሰር ሩም ከዓ ናይዞም ሩም ፍሬንጃ ዝበሃሉ ናሃቱ ናብቲ ሓላፊ ወይ ናብቲ መራሒ ከይዱ በጃኻ ርድኣና ሓግዘና ኢሉ ማለት እዩ። على أذى نواس وجنوده። እዚ ነዋስ ዝበሃል ንጉስ ኣዝዩና እሞ ሓግዘና ኢሉ፣ ከይዱ ሓቲቱ ማለት እዩ። فقال له، بعدت بلادك منا ولكني سأكتب لك إلى ملك الحبشة ኢልዎ። እዚ መሬትና ርኢኹም ካብ ፈረንጃ ካብ ርሑቕ ካብ ኤሮጳ ማለት እዩ። ከምዚ ኤሮጳ ሕጂ ዝበሃል ንዓድኹም ሲ ብጣዕሚ ንዓናስ ርሑቕ እዩ። ግን፣ ክሰደሉ እየ ነዚ ናይ መሊክ الحበሻ ንንጉስ ናይ ሓበሻ ደብዳበ ክፅሕፈሉ እየ ኢሉ። ولكني سأكتب لك إلى ملك الحبشة فإنه على هذا الدين، يعني بقصد المسيحية። ምክንያቱ ናይ ሓበሻ ንጉስ ሲ እዚ ናትካ ሃይማኖት ስለ ዘለዎ ንዑ ክፅሕፈሉ እየ። እንታይ ማለት እዩ? ክርስትያን ወይ ድማ ነሳራ ከምዚ ንሕና ንብሎ ነስራኒ ስለ ዝነበረ ንዕኡ ክልእኸሉ እየ ኢልዎ ማለት እዩ። على هذا الدين وهو أقرب إلى بلادك፣ ናብ የመን ከዓ ንሳቶም ይቐርቡ፣ ናብ ዓድኻሲ ንሳቶም ይቐርቡ ኢልዎ ማለት እዩ። فكتب إليه يأمره بنصره والطلب بثأره، فقدم دوعس على النجاشي بكتاب قيصر، فبعث معه 70,000 من الحبشة، آمرا عليهم رجلا يقال له أرياط، ومعه في جنده أبرهة من الصباح، أبرهة ابن الصباح، أبرهة أصبها ማለት እዩ፣ أبرهة ابن الصباح. فركبوا البحر حتى نزلوا بساحل اليمن ومعهم الفيلة، وأنزلوا الهزائم بذي نواس وأصحابه حتى وجه ذو نواس فرسه إلى البحر فخاض البحر حتى أقضى به عمره ودخل أرياط اليمن فملكها. ሕጂ እንታይ ገይሩ ማለት እዩ? እዛ ደብዳቤ እዚኣ ሒዙ ናብ መን ይኸይድ? ናብ ንጉስ ነጋሺ ኣስሓማ ዝበሃል ናብኡ ይኸይድ ማለት እዩ። እቲ ወሪዱና ዘሎ ሽግር፣ ወሪዱና ዘሎ ጸገም ከምዚ፣ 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 ንሕና እምነትና ከምዚ ናትካ እምነት እዩ፣ ከምዚ ገይሩ እዚ ንጉስ እዚ ከዓ ከምዚ ገይሩና፣ እዚ ሓላፊ እዚ፣ እዚ መራሒ እዚ ኢሉ ምስ ጠርዐ፣ ከምዚ ዝበልናዮ ናይ ንጉስ ናይ ሓበሻ ከዓ ሓቀኛ ንጉስ ስለ ዝነበረ እንታይ ገይሩ ማለት እዩ? فكتب إليه بأمره فنصره وطلب بثأره፣ በጃኻ ሕነና ውሰደልና ሓግዘና ኢሉ ምስ ሓተተ፣ ናብ ሓበሻ ምስ ከደ ከዓ ተቐቢልዎ ማለት እዩ። እንታይ ገይሩ ሽዑ ነጃሺ? ደብዳቤ ሒዙሉ ምስ ከደ፣ ምስ ረኣዮ ማለት እዩ። እንታይ ገይሩ ነጃሺ? 70,000፣ 70,000 ዝኾኑ ወታደራት ካብ ሓበሻ ሂብዎም። آمرا عليهم፣ መን እዩ ነይሩ ናቶም ወታደር ሓላፋይ ከዓ? ኣርያጥ ዝበሃል፣ ኣርያጥ ዝበሃል ወታደር መራሒ ኮይኑ ይኸይድ ማለት እዩ። መን ነይሩ ምስኡ ወታደር? ኣብርሃ፣ ኣብርሃ ኣሰባሒ ዝበሃል፣ ብዓረብኛ ግን ኣብርሃ ኣጽብሃ እዩ። ካልእ ኣብርሃ ኣጽብሃ ድዩ? እሱ ኣብርሃ ኣጽብሃ ድዩ? ብናይ ክርስትያን ታሪክ ዘሎን በዘን ሓደ ድዩ ኣይፈልጥን። ግን ኣብርሃ እብን ሰባሕ ዝበሃል ከይዱ ማለት እዩ። እቲ ንማካ ከፍርሳ ዝደለየ ማለት እዩ። ኤኒወይ፣ ባሕሪ ተሰቒሎም ከይዶም ናብ ሳሕል የመን፣ ናብዚ ናይ ማይ፣ ሳሕል ዝበሃል ሲ ማይ ዘለዎ ማለት እዩ። ናብኡ ምስ ወረዱ ምስ መን ወሪዶም? ምስ ሓርማዛት፣ ሓርማዛት ነይርዎም። ሓበሻ ከዓ ኣብቲ እዋንቲ ብብዙሕ እንስሳታት ዝፍለጡ ማለት እዮም ነይሮም። ሃፍቲ ናይ እንስሳ ብጣዕሚ ብዙሕ ነይሩ። ኣብዑር በብዑር ገይሮም እዮም ዝሓርሱ ነይሮም። ክዳኖም ቆርበት እዩ ነይሩ ቅድሚኡ ማለት እዩ፣ ቅድሚ እቲ ነዊሕ እዋን ዝነበረ ማለት እዩ። ኣልሙሂም፣ ምስ ወረዱ እዚኦም ሓርማዛት ሒዞም ነዚ ናይ ንጉስ ነዋስ ዝበሃል ድከቶም ኣውፂኦሞም ስዒሮሞ ንዑ ማለት እዮም። ነዋስ ሽዑ ፈረሱ ሒዙ ናብቲ ባሕሪ ክኸይድ ከሎ ናብቲ ባሕሪ ኣልኣሕመር፣ ናብ ቀይሕ ባሕሪ ናብኡ ኣትዩ ምስ ፈረሱ ኣብኡ ይመውት ማለት እዩ። ድሕሪኡ እዚ ኣርያጥ ዝበሃል ናበይ ከይዱ? ናብ የመን ከይዱ ማለት እዩ። ናብ የመን ከይዱ ናይ የመን ሓላፊ ገዛኢ ኮይኑ ማለት እዩ። መን እዩ እዚ ሕጂ? ካብቶም ነጋሺ ዝሰደዶም ስጋብ ነጃሺ፣ ኣክሱማውያን ብምሉኡ ሓብ ምድሪ ሓበሻ ይገዝእዎ ነይሮም። ስጋብ ናይ የመን ከይዶም ዝበሃል ሽዑ እዩ ማለት እዩ፣ ቅድሚ ምውዳቖም። ድሕሪኡ እዚ ኣብርሃ እዚ ምስ ኣተዉ ማለት እዮም፣ أقام أرياط بأرض اليمن سنين يحكم بأمر ملك الحبشة። መሊክ ንጉስ ናይ ሓበሻ ኣዛዛይ ኮይኑ እዚ ኣርያጥ ዝበሃል ኣብ የመን ንነዊሕ ዓመታት ገዚኡ ማለት እዩ። ንነዊሕ ዓመታት ገዚኡ፣ ንጉስ ኮይኑ ገዚእዎ። ملك الحبشة ግን፣ ንጉስ ናይ ሓበሻ ግን ኩሉ ግዜ ተኣዛዚ እሱ ይሰደሎም ነይሩ። حتى نازعه في أمر الحبشة باليمن أبرهة الصباح الحبشي። ሕጂ ናይ ስልጣን ምውድዳር መፂኡ ማለት እዩ። ኣብርሃ ነዚ ኣርያጥ ዝበሃል ዝመፀ ምስኡ ውድድር ገይሩ ማለት እዩ። እቲ ስልጣን ንዕኡ ንባዕሉ ክገብሮ ደልዩ። እዚ ከዓ ዘሎ እዩ። ኣብ መንጎ ክልተ ሓይልታት፣ ኣብ መንጎ እንኳን ዶ ኣብዚ፣ ኣብ ናይ ስልጣን ናይ ሃገር ናይ እንታይ ሽሙ ሲ ኣብ ዝኾነ ወላ መሳርሕትኻ ከማን ክቐንአልካ ክእል እዩ። መሳርሕትኻ ንስኻ ፅቡቕ ስራሕ ክትሰርሕ ከለኻ፣ ሓላፊኻ እንድሕር ፈትዩካ ንዕኡ ከይዱ ይሕስዎ፣ ከምዚ እኳ እዩ ዝገብር፣ ከምዚ ምናመታ ንስኻ ክትለግሰሉ ማለት እዩ። ኣልሚሂም እዚኦም ክልቲኦም ናይ ውድድር መፂኡ። እዚ ኣብርሃ እንታይ ገይሩ ማለት እዩ? ካብቶም ወታደር ቀረባ ዝነበሩ ናሃቱ ነይሩ። حتى እንታይ ገይሩ ማለት እዩ? أبرهة الصباح وكان في جنده حتى تفرقت الحبشة عليهما فانحاز كل فريق منهما إلى أحدهما። ተመቒሎም ማለት እዮም። ኣብ ክልተ ተመቒሎም። ገሊኦም ምስቲ ሓደ ይድግፎ፣ ምስቲ ናይ የመን ዝገዝእ ዝነበረ ምስቲ ንኣርያጥ፣ እቲኦም ፍርቆም ከዓ ምስ መን ኮይኖም? ምስ ኣብርሃ ኮይኖም ማለት እዮም። ድሕሪኡ وخرج أبرهة፣ እንታይ ገይሩ? فانحاز كل فريق منهما إلى أحدهما، وخرج أبرهة إلى أرياط، وأرياط إلى أبرهة، وفي يده حربة عليه، وخلف أبرهة غلام له يقال له عتودة يمنع ظهره، فرفع أرياط الحربة فضرب أبرهة يريد رأسه، فوقعت الحربة على جبهة أبرهة، فهشمت حجابه وأنفه وعينه وشفته، بذلك سمي أبرهة الأشرم. وحمل عتودة على أرياط من خلف أبرهة فقتله، وانصرف جند أرياط إلى أبرهة، فاجتمعت عليه الحبشة اليمن. ሕጂ ክልቲኦም ምስ ተባኣሱ፣ እቲ ኣርያጥ መጺኡ ሕርባ፣ እዚ ነዊሕ ምሽ ኣለኩም፣ ከምዚ ሓጺን ነዊሕ ሴፍ ዘይኮነስ ነዊሕ ሕርባ ይበሃል። ከምዚ ከም ማንቲግ ጌርካ ትድርብዮ ማለት እዩ። ግን ሓይሊ ዘለዎ እሱ ምስ ደርበየሉ ማለት እዩ። እቲ ኣርያጥ ንመን? ንኣብርሃ፣ ኣብ ርእሱ እዩ ክወቅዖ ሓሲቡ፣ ግን ኣይቀተሎን፣ ተንኪፍዎ ማለት እዩ። እዚ ዓይኑ፣ ኣፍንጭኡ፣ ከንፈሩ ተንኪፍዎ ከይዱ ወጊእዎ ማለት እዩ። ከምዚ ጥይት ክወግኣካ ከሎ ቆሪጽካ ዝኸይድ ከምኡ ኮይኑ ማለት እዩ። ስለዚ ተሸሪሙ ማለት እዩ። ሸሪሙ ማለት ተቆሪጹ፣ ቁራጽ ኮይኑ ካብ ኣፍንጭኡ፣ ካብ ከንፈሩ ተቆሪጹ ኣብርሃ ኣልኣሽረም ተባሂሉ። ሽሙ ሽዕኡ እቲ ሳጉኡ ኣብርሃ ኣልኣሽረም ተባሂሉ በዚ ዝተቆረጸ ማለት سمي أبرهة الأشرم። ብድሕሪኡ ከዓ ዝከላኸለሉ ወዲ ነይሩ፣ ዓቱዳ ዝበሃል። ብድሕሪኡ ዝከላኸለሉ ማለት እዩ። እሱ ድሕሪኡ እንታይ ገይሩ? ናሃቱ ተቐቢሉ ከዓ ነቲ ኣርያጥ ዝበሃል ቀቲሉሉ። ድሕሪኡ ሓደ ወታደር፣ ሓደ ሓላፋይ ኮይኑ ኣብርሃ ንኩሎም ከዓ ኣብ ትሕቲኡ እትይዎም፣ ተመቃቒሎም ዝነበሩ ሓደ ኮይኖም። ሕጂ መቸም ኩሉ ግዜ ሓቀኛ ሓቀኛ እንድዩ። ነጃሺ ይሰምዕ ዝወረ እዚ ማለት እዩ። ነጋሺ ኣስመሓ እዚ ንጉስ እዚ እንታይ ከም ዝገበረ ኣብርሃ ሰሚዑ። ምስ ሰምዐ ተሓጒሱ መሲልኩም? ኣይተሓጎሰን፣ ብጣዕሚ ተቐይሙሉ። إلا أن النجاشي غضب غضبا شديدا፣ ብጣዕሚ ተባሳጭዩ ነጃሺ፣ ብጣዕሚ ሓሪቑ፣ ከመይ ገይሩ ኣነ ዝለኣክዎ ወታደር ከምዚ ገይሩ ከምዚ ይገብር ኢሉ። وقال عدا علي أمري فقتله بغير أمري፣ ንዓይሲ ካብቲ ናተይ ትእዛዝ ሓሊፉ ወፂስ ንዑ ቀቲልዎ ብዘይ ትእዛዝ ናተይ። ثم حلف፣ ምሒሉ ማለት እዩ፣ ምሒሉ لا يدع أبرهة حتى يطأ بلاده ويجز ناصيته وبريق دمه። ይምፃእ ደኣ እምበር ናብዛ መሬት እዚኣ ክትሪኡ እዚ ግንባሩ፣ ويجز ناصيته፣ እቲ ናቱ ግንባሩን ደሙን وبريق دمه፣ ካብቲ ደሙ ፈሳሲ ተዘየቢለዮ ክትሪኡ ኢኹም፣ ከሪአኩም እየ ስራሕኩም ኢሉ ዓይነት ፈኪሩ ማለት እዩ። فكان أبرهة على قدر عظيم من الدهاء والذكاء، فحلق أبرهة رأسه። ሕጂ እንታይ ገይሩ? ኣብርሃ ድማ ብጣዕሚ ስማርት እዩ ነይሩ። ማለት ደሃእ ማለት ሲ ናይ ወታደር ሓርበኛ እዩ። ከምዚ ኣለዉ ምሽ ሓደ ሓደ ንፉዓት ሓርበኛታት ዝዝከሩ ማለት እዮም። ጎበዝ እዩ ነይሩ። ሕጂ እንታይ ገይሩ ማለት እዩ? ከምኡ ምስ ሰምዐ ማለት ነጃሺ ድማ ኩሉ ዝሰምዖ ሰብ ስለ ዝነበረ እንታይ ገይሩ? ምስ ሰምዐ فحلق أبرهة رأسه وملأ جرابا من تراب اليمن ووضع دمه في قارورة وأرسل معه هدايا كثيرة لنجاشي الحبشة وكتب إليه يعترف له ويحلف له على النصرانية أنه على طاعته وأنه أبر بيمين ملكه بإرسال ناصيته ودمه وتراب بلاده، وليطفئ الملك عني غضبه، فقد أبررت يمينه وهو على سرير ملكه، فأعجب النجاشي به وصفح عنه። እንታይ ገይሩ ማለት እዩ? ካብቲ ደም ናሃቱ ጥርሙዝ መሊኡ ንእሽተይ፣ ካብቲ ሓመድ ናይ የመን ገይሩ፣ ካብቲ ያኒ ሃድያታት ከዓ ጊፍት ማለት እዩ። ብዙሕ ስጦታ ወይ ድማ እንታይ እዩ ዝበሃል? ጊፍት ማለት እዩ። ጊፍት ብትግርኛ ጊፍት እዩ ዝበሃል። ውህብቶ፣ ውህብቶ እዩ ዝበሃል። ውህብቶ፣ መዓት ውህብቶ ሰዲዱሉ፣ ጽሒፉሉ ማለት እዩ። ኣነሲ ኣብቲ ዲን እየ ዘለኹ፣ ኣብቲ ክርስትና እየ ዘለኹ ስጋብ ሕጂ፣ ይቕረ በለለይ፣ ኣይትሓዘለይ። ኣነ ከዓ እስኻ እቲ ዝመሓልካዮ ቃል ስለ ዝኣተወ፣ ማሕላ እንድሕር ኣቲኻ ናይ ግድን እቲ ዝመሓልካዮ ክተውፊ ስለ ዘለካ፣ ኣነ በቲ እስኻ ዝመሓልካዮ ሰዲደልካ ኣለኹ ደመይ፣ መሬት ናይ ዓድኻ ድማ፣ የመን ከም ዓዶም ናይ ሓበሻ ስለ ዝነበረ ማለት እዩ፣ ካብኡ እውን ሰዲደልካ ኣለኹ፣ እዚ ኩሉ ሃድያታት እውን ሰዲደልካ ኣለኹ፣ ይቕረ በለለይ ኢልዎ። ሕጂ ነጃሺ ብጣዕሚ ደስ ኢልዎ ማለት እዩ። ማለትሲ ከምዚ ኢሉ ትሕትና ገይሩ ነቲ ነጉስ ይቕረ ምሕታቱ ተቐቢልዎ፣ ነጋሺ ይቕረ ኢልዎ ማለት እዩ። ስለዚ ክንደይ ሰዓት ተዛሪብና? ኦኬ፣ ሰዓት ተዛሪብና። እቲ ነዊሕ ታሪክ ስለ ዝኾነ እንዳቆራረፅና ክንዛረብ ስለ ዝኾንና፣ እዚ ይመስል ማለት እዩ። እቲ ናይ መጀመርታ ፓርት እንድሕር ኮይኑ ኣብ ክልተ ፓርት እውን ክንገብሮ ንኽእል ኢና። ካብ ኩሉ ብሓደ ንገብሮ፣ ወፂኦ እውን ክቕፅሎ ይሓይሽ፣ ምክንያቱ እቲ ቪድዮ እንዳነውሐ። ስለዚ ኣብዚኣ ጠጠው ክነብላ ኢና መጀመርታ። ይቕረ ኢሉሉ፣ ሰፋሓ ዓንሁ። ንምንታይ እዩ ነጃሺ ኸኒ ድሕሪኡ እዚ ኣብርሃ ደኣኒ ንምንታይ እዩ መካ ከፍርስ ከይዱ ዝብል ርእስቲ እዩ ዝመጽእ ዘሎ። ሰበብ ቀስዲ ኣብርሃ ብልፊል መካ ሊየኽሩብ ልካዕባ ንምንታይ እዩ ዝብል ከዓ ኣብቲ ካልኣይ ክፋል ክንገብሮ፣ እንድሕር ኣለኹም ጸንሑ እንድሕር ኮንኩም፣ እዚኣ ሓንቲ ደቂቃ እያ ትወስደለይ ማለት እዩ። ኣትየ ክወፅእ፣ ምክንያቱ ክልተ ስራሕ ስለ ዝኸውን ዳሕራይ ክትቆርፆ ገለ፣ ኣብዚኣ ጠጠው ኣቢልና እዚኣ ፓርት ሓንቲ ኮይና እታ ካልኣይቲ ፓርት ከዓ ክምለሰኩም እየ እንደገና። ንምንታይ ኣብርሃ ከምኡ ከም ዝገበረ ዳይረክት ክቕፅላ ማለት እያ። እታ ናይ መጀመርታ መእተዊት ነይራታ እንድያ፣ እዚኣ ክቕፅላ እየ ክብለኩም ይደሊ። ባረከላ ፊኩም፣ ጀዛኩምላ ኼር። ፅንሑ እንድሕር ዘይደኽመኩም ኮይኑ፣ እንተዘየለ ከዓ ተመሊስኩም ስለ ትሰምዕዎ ሽግር የብሉን። ሸር ግን በሉለይ ሓደራ። 55 ደቂቃ ፅቡቕ እዩ። ኣብዚ እወ፣ ኣብዚ ናይ ኣክሱም ተልዕሉ ኩሉ ግዜ፣ እንታይ እዩ ዝበሃል ኣሎ? እንታይ እዩ ዝበሃል? እንታይ እዩ ዝበሃል? ሕልምያ ደርሆስ ቃቃቅ ኢሎሞ። እዛ ናይ ኣክሱም መስጊድ ከዓ ሓንቲ ደርፍኹም ኮይና ሰልቻትና፣ ግደፍዎ። ምክንያቱ እቲ ትግራዋይ ባዕሉ ሽግሩ ክፈትሕ ስለ ዝኾነ ንዓኻትኩም ዝምልከተኩም ኣይኮነን። ናይ ኣክሱም መስጊድ መሳርሕን መፃወትን ኣይትግበርዎ። ወዋንኡ ኣለዎ፣ በቦትኡ ኣለዎ፣ ገጊዜኡ ኣለዎ። ንዓኹም ዝምልከት ኣይኮነን። ህዝቢ ትግራይ ሕጂ ብምሉኡ ብጀካቶም ከዳዓትን ብጀካቶም ባንዳት ዝበሃሉ እዞም ሓሰውትን መባፃፃሕትን ብጀካቶም ዝኸሓዱ ተዘይኮይኖም ኩሉ ሰብ ሓደ ልቢ እዩ፣ ሓደ ዓላማ እዩ ዘለዎ። መንእሰያት ዓላማኦም ሓደ እዩ። ዓበይትታት፣ እንደገና ከዓ መናእሰይ ትግራይ ከዓ ኣብ ዓለም ዘለኹም ተምሃሮ ዝነበርኩም ኣብዚ ዲፕ ኣቲኹም ትምህርትኹም ዳርጋ ዝዛበለኩም ዘሎ ብሓደ ሓደ ሰባት ዝሰማዕክዎ ሓደራ ትምህርትኹም ኣይትረስዑ። ክልቲኡ ክተካይድዎ ፈትኑ ግዜ ግዜ እንዳገበርኩም። ምክንያቱ እዚ ጦርነት እዚ ክንደይ ይወስድ ብጀካ ረቢ ካልእ ዝፈልጦ የለን። መዓስ ከም ዝውድእ ስለ ዘይንፈልጥ ነዊሕ ቃልሲ ክኸውን ስለ ዝኽእል ንስኻትኩም ተምሃሩ፣ ትምህርትኹም ግበሩ፣ ስራሕኩም ኣይተቋርፁ። ትምህርቲ ናታትኩም ትምህርቲ ማለት ንትግራይ ሃፍቲ ማለት እዩ። ስራሕ ትሰርሑ ሰባት ከዓ ክተዋፅኡ ትኽእሉ፣ ገንዘብ ክተዋፅኡ ትኽእሉ፣ ክትሕግሱ ትኽእሉ፣ ዓድኹም ክተፋልጡ ስለ ትኽእሉ እዚ ኩሉ ሓይሊ ናይቲ ትግራዋይ ብሓደ ተሰብሲቡ ኣብ ቁም ነገር ክውዕል ዳ ኣለዎ እምበረይ ኣብ መንጎ ኣትዮም ደም ከፋስሱ ዝደልዩ ሰባት እዚኣቶም ንሕና ዕድል ኣይንቦምን ኢና፣ ፍፁም ዕድል ኣይንቦምን ኢና። እቲ ከዳዕ ኮይኑ ክተርፍ ዝደሊ ዘሎ ከዓ ታሪክ ባዕሉ ክዝክሮ እዩ። ውዒሉ ሓዲሩ ከዓ ዝሕባእ የለን። ማይን ሓቅን እንዳሓደረ ስለ ዝፀሪ ኩሉ ክፀሪ እዩ። ኣብዚ እዋን እዚ ከዓ ዳብል ኣጀንዳ ዝበሃል ኣይሰርሕን እዩ። ብውሽጢ ኣጀንዳ ብደገ ኣጀንዳ ዝበሃል ኣይሰርሕን እዩ። ዘለዎ ኣጀንድኡ ደገ የውፃእዮ። እዚኣ ኣላትኒ፣ እዚኣ ኣላትኒ ኢሉ ይዛረብ። ከምዚኣ ዓላማ ኣላትኒ፣ ከምዚኣ ዓላማ ኣላትኒ ኢሉ ንህዝቢ ኣፍሊጡ ይስራሕ። ኣብዚ ተሓቢእካ ኣብ ድሕሪት ግን ናይ እንዳማትካ ኣጀንዳ ሒዝካ ናይ እንዳማትካ ኣጀንዳ ምስላጥ ግን ኣይጠቅምን እዩ። ንሕና ኢልናኩም ኢና ሓንሳእ ኣይትለይ። ንሕና ደናቁር ኣይኮናን፣ ሓንጎል ኣለና፣ ሰብ ኣለውና፣ ትግራይ ሰብ ኣለዋ፣ ኣክሱም ሰብ ኣለዋ፣ ኩለን ሃገራት ሰብ ኣለወን ስለ ዝኾና ባዕላቶም ሰባት ጉዳዮም ይእለዩ። እስኻትኩም ተኣለዩልና፣ ካብቲ መንገዲ ተኣለዩልና፣ ኣፍኩም ሓዙልና፣ መሸቀጢ ኣይትግበርዎ። ረብል ዓለሚን ሰብ ንቐደም እዩ ክኸብር ዘሎ ዝበለ እምበር መስጊድ ንቐደም ክኸብር ዘሎ ኣይበለን። ንቐደም ህይወት እሞ ይተኣከብ፣ ንቐደም እሞ ህይወት ይጽናሕ፣ ድሕሪኡ ናይ መስጊድ ክነዘራርበኩም ኢና ቀስ ኢልና። ስለዚ ኣብዚ ጠጠው ተበልኩምና ኣንቱም መስጊድ ኢልኩም፣ ወላ በኣምሓርኛ ወላ ብትግርኛ ትጽሕፉ ዘለኹም፣ ጁንታ ጁንታ ትብሉ ዘለኹም ከዓኒ ደሓን ንዓና ጁንታና ይጠቕመና። ጁንታ እንተኾይና ረቢ ዋናና፣ ንስኻትኩም ዲኹም ጁንታ፣ ንሕና ዲና ጁንታ፣ የውም ልቅያማ የራኽበና። بارك الله فيكم وجزاكم الله خير، وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. اللهم أرنا الحق حقا وارزقنا اتباعه، وأرنا الباطل باطلا وارزقنا اجتنابه، واجعلنا ممن يتبعون الحق، واجعلنا من الصالحين، واجعلنا من المؤمنين. اللهم آمين، اللهم آمين. وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.